ባይ። ኦኬ። ዕድል ተጠቂምና ከነኻዕብት ፍልጠት ቅኒት የድልየና። ናብራ ንምምካት ማፀን ተበጊሳ ንኹሉ ትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ትጥርንፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩልኹም ንዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? ምስ ናይ ኣቕሬትኡ ቁሩብ ዶንጊና ናይ ቴክኒካል ጉዳይ ኮይኑ፣ ከምቲ ልሙድ ንሕብረተሰብና ይጠቅም እዩ ብዝብል ኣርእስቲ ሎሚ እውን ኣገዳስነት ትምህርቲ ኣብ ምቕያር ናብራ ብዝብል ኣርእስቲ ምስ ሓፍትና ሳምራዊት ክነምሲ ኢና። ሳምራዊት ሓፍተይ፣ ንመላለይ ክኸውን ንተዓዘብትና እስከ ንእሽተይ ብዛዕባኺ ሽምክን እንታይ ክትገብርን ካብኡ ከዓ ቀፂልና ናብቲ ዘለና ሕቶታት ክንኣቱ። ናባኺ ሳምራዊተይ። እሺ፣ የቐኒየለይ፣ ፋሚሊ ናይ ማህፀን፣ ኩላትኩም ነዚ ዝገበርኩምለይ ዕድመ፣ ካብታ ንእሽተይ ተመክሮይ ንኸካፍል ነዚ ዕድል ስለ ዝኸፈትኩምለይ ናይ ብሓቂ የቐኒየለይ ምስግን። ሳምራዊት ተኸስተ ይበሃል። ኣብዚ ግዜ እዚ ሕጂ መምህር እየ። መምህር ኣብ ኤርትራ እውን መምህር ነይረ። ንከባቢ 7 ዓመት ኣብ ዝተፈላለዩ ኣብያተ ትምህርቲ ይምህር ነይረ። ብድሕሪኡ ናብ ስደት ናብ ከተማ ካምፓላ ናብ ዩጋንዳ መፅየ ማለት እዩ። ኣብ ዝተፈላለየ ንጥፈታት ሰርሕ ነይረ። መምህረይ እቲ ሞያይ ቀንዲ መምህረይ፣ ሞያይ ንነዊሕ እዋን ዝሰራሕኩሉ፣ ናይ መምህርና ሞያ ሕጂ እውን፣ ናይ ኣካውንቲንግ መምህር ኮይነ፣ ይሰርሕ ኣለኹ ማለት እዩ። ሶ እዚኣ ትመስል ብሓፈሻ። የቐኒየልና ሳምራዊተይ፣ ዕድሜና ኣኽቢርኪ ኣባልና ኢኺ፣ ግን ኣብቲ ድለኪ ግዜ እሞ ከዓ ኣብ ኣፍሪቃ ኮንኪ ንሕብረተሰበይ ክሕግዝ እየ ክምህር እየ ኢልኪ ግዜኺ ሰዊእኺ ብምምፃእኺ ብሽመይን ብሽም ኣባላት ማህፀን ከምኡ እውን ተዓዘብቲ መደብ ማህፀን ብልቢ ከመስግነኪ ይፈቱ። መቸም መምህር ኣብ ሕብረተሰብና ክቡር እዩ። መምህርና ዓቢ ነገር እዩ። መምህር ከዓ ኩሉ ሰብ እዩ መምህር እሞ፣ ግን ምናልባት ንመእተዊ ንክኸውን ሲ መምህር ሲ እንታይ እዩ? እስከ በቲ ንስኺ መምህር እውን ስለ ዝኾንኪ ንነዊሕ ዓመታት እውን ስለ ዝሰራሕክሉ መምህርናስ እንታይ እዩ? እወ፣ ናይ ብሓቂ፣ ሰላም፣ እዚ መምህር ዝበሃል፣ ሽሙ፣ ንባዕሉ ከቢድ ሽም እዩ። ሕጂ መምህር ማለት፣ ከምዚ ብልምዲ ዲፋይን ንገብሮ ወይ ንገልፆ መምህር ቀላሲ ናይ ሕብረተሰብ፣ ኣማእዛኒ ናይ፣ መራሒ ናይ ሕብረተሰብ ኢልና ንርድኦ ወይ ንፈልጦ ኮንሰፕት ኣሎ። ግን ኣብቲ ውሽጢ ዕሙቕ ዝበለ ኣረዳድኣና ክንከይድ ከለና መምህር ስለምንታይ ቀላሲ ኣማእዛኒ ተባሂሉ ዝግለጽ ክንብል ከለና ብትኽክል መምህር ቅድሚ፣ ሕጂ መራሒ ክንብል ከለና ኣቐዲሙ መንገዲ ዝጸርግ ማለት እዩ። ኣቐዲሙ ቅድሚ ሰብ ሓሊፉ መንገዲ ዝጸርግ ማለት እዩ። ብናይ ደረጃ ብፍልጠት ወይ ድማ ፍልጠት ንኸካፍል ኣብ ምምህርና ንዘሎ ሰብ ወይ ድማ መምህር ኮይኑ ንዝዓይ ፕሮፌሽናል ወይ ሞይኡ መምህር ኮይኑ ሓደ ሰብ ነቲ ሰብ ነቲ ብድሕሪኡ ኮይኑ ዝጽበዮ ዘሎ ተመሃራይ እንብሎ ንዕኡ ዝኸውን ፍልጠት ንዕኡ ንባዕሉ መጀመርታ ተረዲኡ ፈሊጡ፣ ሰንስ ገይሩ ንዕኡ ኣጸቢቑ ፈሊጡ እንታይ ይገብሮ ማለት እዩ ከሕልፈሉ ክኽእል እንከሎ ወይ ድማ ከሕልፍ ዝኽእል ሓደ ሞያዊ እዩ ማለት እዩ። ሕጂ መምህር ማለት ሓሊፉ ንቕድሚት ሓሊፉ መንገዲ ጸሪጉ ነቲ ንሱ ዝፈለጦ ብርሃን ፍልጠት ከም ብርሃን እንተ ደኣ ኣቢልናዮ ነቲ ዝረኣዮ ብርሃን ኣቐዲሙ ንሕብረተሰብ ወይ ነቲ ዝጽበዮ ዘሎ ኣካል ናይ ተመሃራይ ክኸውን ይኽእል፣ እቲ ትሬን ክገብሮ ዝጽበ ዘሎ ብድሕሪት ኮይኑ ንዕኡ ከማእዝኖ ወይ ድማ መንገዲ ከሪኦ ንቕድሚት ዝወፅእ ሰብ ማለት እዩ፣ ወይ ድማ ፕሮፌሽናል በዓል ሞያ እዩ መምህር። ሕጂ መምህር ኣጸቢቑ፣ እዚ ነገር እዚ ካብ ኮነ ማለት መምህር ኣነ ብከምዚ እንተ ደኣ ዲፋይን ገይረዮ፣ ኣካዳሚያዊ ጽልዋ ጥራይ ደይኮነ፣ ኣካዳሚያዊ ጽልዋ ጥራይ ደይኮነ ብዙሕ መዳይ ነቲ ተመሃራይ ናይ ምጽላው ዓቕሚ ዘለዎ። ምክንያቱ ሓደ ሰብ መምህር ኮንካ ክትኣቱ ከለካ ናብ ክላስ ናይ ብሓቂ መጀመርታ ነገር ካብቲ ተመሃራይካ እትረኽባ እንታይ እያ? እታ ትራስት እያ፣ እታ እምነት እያ። ኣባኻ ሙሉእ እምነት እዩ ደሕድር ተመሃራይ። ሕጂ እዛ ትራስት እዚኣ ብኣካዳሚ ጥራይ ንክትጸልዎ ወይ ድማ ወረቐትን ክሩሽን ጥራዝን ሒዝካ ብኡ ጥራይ ዝምድና ክትፈጥር ደይኮነ ብብዙሕ መዳይ ነቲ ተመሃራይካ ናይ ምጽላው ዓቕሚ እትህበካ ሓንቲ ዓባይ እምነት ኢኻ ትረክብ ማለት እዩ መምህር ኮንካ ክትኣቱ ከለኻ። ስለዚ ነዛ እምነት እዚኣ ከመይ ጌርካ ካልቲቬት ትገብራ፣ ከመይ ጌርካ ትጥቀመላ ነዚ ሕብረተሰብ እዚ፣ ነዚ ኣብ ድሕሪኻ ኮይኑ ዝጽበ ዘሎ ተመሃራይ፣ እዚ ዓቢ ተራ ናይቲ መምህር እዩ ማለት እዩ። ስለዚ መምህር ንዓይ ከምዚ ክንብሎ ዝጸናሕና ኣማእዛኒ ቀላሲ ክብል ከሎ ሓደ ሰብ ወይ ሓደ ሞያዊ መምህር ንሕብረተሰብ መሪሑ ንቕድሚት ወፂኡ ነቲ ንሱ ዝተረድኦ ነገር ነቲ ንሱ ዝፈለጦ ነገር ብዝግባእ ተረዲኡ እቲ መምህር ናይ ምትሕልላፍ ሙሉእ ዓቕሚ ዘለዎ በዓል ሞያ ኢለ ምገለጽኮ ማለት እዩ። ናይ ብሓቂ ዓቢ ሸኸም እዩ ዘሎ መምህር፣ ከምቲ ክትገልጽዮ ዝጸናሕኪ። ስለምንታይ ኢና ኸ መምህርናሲ ናይ ሕልና ስራሕ እዩ ዝበሃል? ከምዚ ካልኦት ተማሂርካዮ ተመክሮ ክትውስኸሉ ትኽእል ትኾን። ኣብ መምህርና ክትበጽሕ ከለና ግን ብሕልናኻ ኢኻ። ስለዚ ንምንታይ ኢና እስከ ናይ ሕልና ስራሕ እዩ ክንብሎ ከለና እስከ ንእሽተይ ግለጽልና። ንምንታይ ከምኡ ይበሃል? እወ፣ ብትኽክል። እቲ ዝኾነ ሞያ ኣክቹሊ ብዘካ መምህርና ኣነ ኣብ ካልእ ናይ ስራሕ ንጥፈታት እውን ይሰርሕ እየ፣ ከም ኣካውንታንት ኮይነ ገለ፣ ኣብ ካልእ እውን ሓደ ሓደ ነገራት ኣለዉ። ዝኾነ ይኹን ስራሕ ናይ ሕልና ስራሕ እዩ፣ which is ውሽጣዊ ሕልናዊ ሞራላዊ ድርኺት እንተ ደኣ ደይሃሊካ ወይ ኣቲቲዩድ ናትካ ነቲ ስራሕ ብቑዕ እንተደይ ኮይኑ ንኽትሰርሖ ኣዝዩ እዩ ዘጸግመካ። So መምህርና ብፍሉይ ክትሪኦ ከለኻ ግን ንመን ኢኻ እቲ ናትካ ኢንፑት ናብ መን ኢኻ ተብሎ ዘለኻ፣ ተውዕሎ ዘለኻ? ሰብ ኢኻ ትሰርሕ ዘለኻ ማለት እዩ። ሰብ ኢኻ ትሰርሕ ዘለኻ። ሕጂ ሓደ መምህር ብጀካቲ ኣካዳሚያዊ ብቕዓት ዘለዎ ተመሃራይ ኣብ ምፍራይ ብዙሕ ነገራት ኣብቲ ከባቢኡ፣ ኣብቲ ክላስ፣ ኣብቲ ትምህርቲ። ሕጂ ሓደ ኣካዳሚያዊ ዋላ ሞያዊ መምህር ክኸውን ይኽእል፣ ብዝኾነ ይኹን መንገዲ እቲ መምህር ተባሂሉ ዝግለጽ ዘሎ ማለት እዩ። ክህሉ ይኽእል። ሕጂ ንኣብነት ሓደ መምህር ሞራላዊ ንቕሓቱ ኣዝዩ ሓያል ክኸውን ኣለዎ። Which is እዚ ሕጂ ምስቲ ኣካዳሚ፣ ምስቲ በቃ ጥራዝን ወረቐትን ሒዙ ዝፅበየካ ዘሎ፣ ገለ ፍልጠት ንክረክብ ካባኻ ኮፍ ኢሉ ወይ ኣባኻ ኣብ ዙርያኻ ዘሎ ተማሃራይ፣ ፍልጠት ሓደ እቲ ተዳሊኻ እቲ ኣካዳሚ ብቕዓትካ ነቲ ንስኻ ከተመሓላልፎ ደሊኻ ዘለኻ ኣዚኻ ድሉው ክትከውን ኣለካ። ኩሉ ክመፀካ ዝኽእል ዳውትስ ናይቶም ተምሃሮ፣ እስኻ ከዓ እሶም እንታይ ክፈልጡ ኣለዎም ኢልካ ተዳለኻሉ ነገር ብምሉኡ ሬዲ ክትከውን ኣለካ፣ ኮሚትድ ክትከውን ኣለካ። ኮሚትመንት ወይ ድማ እዚ ነብስኻ ናይ ምሃብ ማለት እዩ፣ ግዜኻ ናይ ምውፋይ እንታይ ዝበሃል ክህልወካ ኣለዎ። ሕጂ ካብኡ ሕልፍ ብድበለ ከዓ ሞራላዊ ንቕሓት ዘለዎ ክኸውን ኣለዎ ማለት እዩ። ሞራላዊ ንቕሓት ማለት ኢንስፓየር ዝገብር ወይ ድማ ንሰባት ክድርኽ ዝኽእል፣ ንተምሃሮኡ ክድርኾም ዝኽእል፣ ኢንስፓየር ክገብሮም፣ ኣብቲ ናቶም ፐርሰናሊቲ፣ ኣብቲ ናቶም ሰብኣውነት ክሃንፅ ዝኽእል። ምክንያቱ እታ እምነት ኣላ እንዲና ኢልና ዘለና፣ እምነት ክሳዕ ዘሎ ኢንስፓየር ክትገብሮም ኣለካ። ካብቲ ኣካዳሚ ወፃኢ ኣብቲ ካልእ ህይወት፣ ሸነኻት ናይ ህይወቶም እውን ኣዝዮም ተዋሳእቲ፣ ንፉዓት፣ ኣንበብቲ፣ ንሕብረተሰቦም ባህልታቶም፣ ክብርታቶም ድዕቅቡ፣ ባህሎም ድዕቅቡ፣ በቲ መምዘኒ ናይቲ ሕብረተሰብ ማለት እዩ፣ ኢንስፓየር ክገብር ዝኽእል ዓቕሚ ክትውንን ኣለካ። ስለዚ እዚ ምስ ሕልና ዝተሓሓዝ ነገር እዩ። ምስ ሕልና ዝተሓሓዝ። ካልኣይ ማሕበራዊ ንቕሓት ክህልወካ ኣለዎ። ማሕበራዊ ንቕሓት፣ ሕጂ ማሕበራዊ ንቕሓት ክንብል ከለና እቲ መምህር እንታይ እዩ? ዳይቨርሲቲ ኣሎ። ንኣብነት ካብ ዝተፈላለየ ቦታ ዝመፁ ተምሃሮ ኢኻ ዲል ትገብር ብዙሕ ግዜ። ኣብ ዓድና ከምኡ ካብ ከባቢታት፣ ካብ ብዙሕ ከባቢ ክመፁ ይኽእሉ። ምስ ወፃኻ እውን ከምኡ ካብ ዝተፈላለየ ሃገራት። ሕጂ ስለምንታይ እዩ ሓደ ሓደ ግዜ ካብቲ ኣካዳሚ ወፃኢ ኣዝዩ ምስቲ ንስኻ ትምህሮ ዘለኻ ዘይሳነ ነገራት፣ ባህላዊ ኣረዳድኣ ሒዞም ይመፁ እሞ ምስ ኣቲቲዩድ ፋይት ትገብር ወይ ትቃለስ ምስ ናይ ተምሃሮ። ካብ ምንታይ እዩ ዝመፅእ ኢልካ ሕጂ እቲ መምህር ኮይንካ ነቲ ትምህሮ ዘለኻ ኣብ ተብለሉ እዋን ክርድኣካ ዘለዎ ነገር ማሕበራዊ ዳይቨርሲቲ ከም ዘሎ፣ እዚ ክትነቕሓሉ ክትብሎ፣ ነዚ ክትርድኦ ምኽኣል። ሕጂ እዚ ሓደ ካብቲ ምስ ሕልና ወይ ድማ ነቲ ተምሃራይ ፅቡቕ ምትእስሳር ንክህልወካ ካብቲ ኣካዳሚ ወፃኢ ሕጂ ብዙሕ ነገራት ኢኻ ኮሚት ትገብራ ንነብስኻ ማለት እዩ። ካልእ ስነ ልቦናዊ ንቕሓት ተምሃሮኻ ኣበየናይ ስነ ልቦና እንታይ ዝበሃል ኣለዉ ክትፈልጦ ኣለካ። ተምሃራይ ጥራይ ኣንቢብካሉ ምኻድ ዘይኮነ፣ እንታይ ደኣ ከመይ ኣሎ እቲ ጌስቸር ናይቲ ተምሃራይ፣ ከመይ ኣሎ ኣዒንቱ፣ ከመይ ኣሎ፣ ይደክም ኣሎ ድዩ፣ እንታይ እዩ ኮይኑ እቲ ምክንያት፣ ሪዝን ቢሃይንድ ኢት። ኣጋጣሚ ሓንቲ ዝዝክራ ኩሉ ግዜ ኣብ ቤት ትምህርቲ ይስሐቅ ተወልደመድህን መምህር ኣብ ዝነበርኩሉ እዋን ሓንቲ ተምሃሪት ነይራ። መጀመርታ ደኣተናሉ እዋን ብዙሕ ግዜ ኣብ ክላስ ትድቅስ ነይራ። ሕጂ ናይ ምሸት እብረ ስለ ዝነበረ ብዙሓት ተምሃሮ ከምዚ ይደኽሙ፣ ናይ ድኻም ምልክት የርእዩ ገለ። ደሓር እዛ ተምሃሪት ግን ብፍሉይ ተደጋጋሚ ክሳይ ትኸውን። ኣብ መወዳእታ ሽዑ ከም መምህር ውፅኢ ተሓፀቢ ገለ ብላ ነይረ። ደሓር ግን እንታይ ትኸውን፣ ካብኡ ገለ ፀገም ክህሉ ይኽእል እዩ ብድሕሪት ኢልካ ትሓስብ ማለት እዩ። ደሓር ሓታ እንታይ እዩ እቲ ፀገም፣ እንታይ ኮንኪ ቀፃሊ ትድቅሲ ኣለኺ ገለ ገለ ምስ በልክዋ፣ ደሓር ዲስካቨር ክገብሮ ክፈልጦ ክኢለ እቲ ፀገም ከምዚ ኣብ ናይ ምሸት ድሕሪ ካብ ትምህርቲ ምስ ተፈደሰት ከምዚ ንስድራ ቤታ ንኽትኣሊ እዚ ትሸይጥ ነይራ፣ ትሸቃቅጥ፣ እዚ ናይ ፉል ማስቲካ ኣብቲ ወሃብቲ ትካላት ኣገልግሎት፣ ኣብቲ ወሃብቲ ኣገልግሎት ትካላት እንዳኸደት ባራት ገለ ማለት እዩ። ሕጂ ከምኡ ሙሉእ ለይቲ ከምኡ ክትገብር ስለ ትሓድር ክሳብ ሰዓት 2 ገለ ከባቢ፣ and ብድሕሪኡ መፅያ ንግሆ ከዓ ናይ ስራሕ፣ ናይ ገዛ፣ ናይ ኣሕዋታ ምእላይ ኣብ ከምዚታት ከም ዝነበረት ደሓር ምስ ፈለጥኩ ማለት እዩ፣ ስነ ልቦናዊ ፀቕጢ ከም ዘሎ ኣብኣ ክርዳእ ክኢለ። ብድሕሪኡ ኣይ በቃ ምስ ነብሰይ ቃል ኣትየ ማለት እዩ፣ ከምኡ ዓይነት ናይ ስነ ልቦና ፀቕጢ ንኸይስምዓ ብዝተኻእለ መጠን። ሕጂ ክሳብ ከምኡ ክትኣቱ ትኽእል እቲ መምህር ነዚ ምሻሉ ነዚ እውን ክርዳእ ዝኽእል ኣብቲ ተምሃራይ እንታይ ዓይነት ስነ ልቦናዊ ኩነት ኣሎ እቲ ተምሃራይ ካብ ክላስ ደሎ፣ ከምኡውን ፈጠራዊ ንቕሓት ዘለዎ፣ ለሰን ደሊቨር ክገብር ከሎ ኖርማሊ በቲ ኣብኡ ደሎ ኣብቲ ካሪክለም ተፃሒፍልካ ደሎ ገለ ኣንቢብካ ምኻድ ገለ ማስ ኣሎ ቅልል ዝበለ ነገራት ኣንቢብካ፣ ግን ካብኡ ንሕልፍ ዝበለ ግን ተማሃራይካ እንታይ ዓይነት ቪዥዋል ኣንደርስታንዲንግ ክሕዝ ኣለዎ፣ እቲ ፎቶግራፊክ ዝኾነ ስእላዊ ዝኾነ ርድኢት ክሕዝ ምእንቲ። ኩሉ ግዜ ኣብ ሓሳብ እዩ እቲ መምህር፣ ኣብ ሓሳብ እዩ ማለት ከመይ ክርድእዎ ክእሉ ነዛ ቴዎሪ እዚኣ ሲ ብኸመይ ብግብራዊ መሰነይታ ወይ ድማ ብስእላዊ መግለፂ ብኸመይ ገይረ ኣብ ኣእምሮ ናይ ተምሃሮ ኣብቲ ክስታዮም ከስርፆ ይኽእል ዝብል ክሪኤቲቪቲ ናይቲ መምህር ኩሉ ግዜ ኣብ ሓንጎሉ ኣሎ ማለት መምህር ኩሉ ግዜ ኣብ ገዛ ንርእሱ እንታይ ዝበሃል እዩ ዝገብር ማለት እዩ። ሕጂ ሕልና ክንብል ከለና ሲ ብጀካ እቲ ኣካዳሚ ኣብ ውሽጢ ናይቲ ተማሃራይካ ኣብቲ ህይወቱ ኣቲኻ እትሰርሖ ብዙሕ ነገራት ስለ ዘሎ፣ እዚ መምህር ናይ ኖብል ወይ ድማ ኖብል ፕሮፌሽን ክንብሎ ከለና ናይ ሕልና ስራሕ እዩ። ሰባት ናይ ምስራሕ እንታይ ዝበሃል ሪስፖንሲቢሊቲ እዩ ዘለዎ። ስለዚ ምናልባት ንእሽተይ እየ ክገልፅ ክእል ካብቲ ሞያ ወይ ድማ ካብቲ ሓላፍነት መምህር ዝስከሞ። ሓደ ተምሃሪ መምህር ኢኻ ተባሂሉ ሓላፍነት ምስ ተዋህባ ምናልባት ኣነ ክገልፆ ዝኽእል ኣዝዩ ውሕድ እዩ። ግን ብሓፈሻ ሰብ ናይ ምስራሕ ሰብ ናይ ምቕራፅ ሓላፍነት ስለ ዘለዎ ሓደ መምህር ናይ ሕልና ስራሕ እዩ። ናይ ብሓቂ ብጣዕሚ ከቢድ ሓላፍነት እዩ ኢላ ክገልፆ ክእል ማለት እዩ። ናይ ብሓቂ ሰምራዊተይ ኣይትርስዖን ኢኻ መምህር፣ ብፍላይ ኣብ ከምዚ ክትገልፅዮ ዝፀናሕኺ ንኣብነት ማለት እዩ፣ ኣብ ድሓመምካሉ ድዩ ኣብ ዝደኸምካሉ ኣብ ትምህርቲ እቲ መምህርካ ተስፋ ዝሃበካ ዝሓገዘካ ንዘለኣለም ኣይትርስዖን ኢኻ። ናይ ብሓቂ ከዓ ናይ ሕልና ስራሕ እዩ። ኩላህና ኣብዚ ዘለና ምናልባት ካብ ስድራና ካብ ከባቢና ዝወሰድናዮን ዝወረስናዮን ክህሉ ክእል እዩ፣ ግን መምሃራንና ስጋዕ እዚ ሰዓት እዚ እውን ምክንያቱ ትምህርቲ መወዳእታ የብሉን እንድዩ። ኩሉ ግዜ መምህርካሲ ብዙሕ እዩ። እቲ መፅሓፍን ወረቐትን ኩርሽን እንዳሓዘ ጥራይ ደይኮነሲ እቲ ከባቢኻ ዘሎ ንህይወትካ ክዕይርን ክቕይርን ዝሓገዘካ መምህር ካብ ህይወትካ ኣይትርስዖን ኢኻ እሞ ኩላህና ከዓ I think መልእኽትኺ ናይ ሕልና መምሃራን ክንከውን ይመስለኒ እቲ መልእኽትኺ እሞ የቐንየልና ሳምራዊተይ። ኣማን ሓወይ ሕቶ እንተለካ እስከ ናባኻ። ኦኬ፣ ክብረት ሓበለይ ሰላም ሓፍቲ፣ ከምኡ እውን ሳምራዊት ሓፍትና። ከምዚ ክትገልፂ ፅናሕኪ ናይ ሕልና ኢልኪ ንዓና እውን ክትንክፍና ቁርብ ክኢል ከለኺ ገና ኣብ ተዓዘብቲ ከይበፅሐ ከሎ እቲ መልእኽቲ ማለት እዩ። ልክዕ መምህር እዩ ኩሉ ክሰርሖ ዝኽእል። ፕረዚደንት እንድሕር ኮይኑ ከይተምሃረ ኣይሓለፈን፣ ብመምህር እዩ ሓሊፉ። ሓኪም እንተኮይኑ ብመምህር ሓሊፉ። እዚ ማንም ሰብ እቲ መራሒ ሃይማኖት ይኹን ዋላ እቲ ዲክታተር ዋላ እቲ ንፉዕ ዝበሃል ሰብ ብመምህር እዩ ሓሊፉ። ሕጂ እቲ ክትብዮ ፅናሕኪ እቲ መምህር ሲ ኣገዳሲ ፅልዋ ኣለዎ። እዞም ኩሎም ዲክታተራት ዝኾኑ ዘለዉ ብናቶም ፅልዋ ስለ ዝተፀለዉ ክኾኑ ይኽእሉ እዮም። ዋላ እውን እቶም ንፉዓት ዝኾኑ ከዓ ብናቶም ፅልዋ ዝተፀለዉ ክኾኑ። ግን ኣብቲ ናይ ሕልና ስራሕ ክትብል ፀኒሕኪ ሕጂ ምስ ናይ ሃገርና ተሓሒዝካ ሳምራዊት ሓፍተይ ማለት ኣብ ዓድና እቲ ናቱ ክፍሊት ክትሪኦ ከለካ እቲ መምህር ዝገብሮ ስራሕ ዋላ እውን እቲ ዝሕግዞ ዋላ እቲ ዝሰርሖ፣ ንኣብነት ሕጂ ሓደ ተምሃራይ ክላስ ቲቸር እንድሕር ኮይኑ ከባቢ 60 ተምሃሮ ኣለዎ ክላስ፣ ምናልባት ሕጂ ብሰዓት ትሪ ተቐይሩ ከምኡ እውን ሰለስተ ኣርባዕተ ክላስ ክሕዝ ዝኽእል እዩ። እቲ ዝሰርሖ ስራሕ ርኢኻ እቲ ዝኽፈሎ ክፍሊት ርኢኻን ከምዚ ክትብልዮ ፀናሕኪ እውን ናይቲ ናይ ሳይኮሎጂ ጎኒ ንዕኡ ተሓሒዝካ ብጣዕሚ ከቢድ ሓላፍነት እዩ ዝወስድ። ሕጂ ነዚ ኩሉ ሲ እንታይ ዓይነት ፅልዋ ኣለዎ እቲ መምህር ማለት ነቶም ተምሃሮ? እወ፣ ሕጂ ከምዚ ብዓብዩ እቲ ናይ ሕልና actually ኣብ እንታይ እዩ እቲ ብሓቂ ሕልና ስራሕ ደብሎ እውን መብዛሕትኡ ሌክቸረራት ንሶም ድመሃርዎም ተምሃሮ ፓይለት ይኸውን፣ እቲ ፓይለት ዝያዳ ኣርን ይገብር፣ ዶክተር ይኸውን፣ እቲ ዶክተር ኣብቲ ሞያ ምስ ኣተወ ዝያዳ ኢንካም ኣለዎ። ስለዚ ኣብ ዓድና ደይኮነ ብሓፈሻ መምህር ናይ ሕልና ስራሕ መበሊኡ ሓደ ካብቲ ፋክተር ንሱ እዩ ማለት እዩ። ኣብ እቲ እንታይ ዝበሃል ኣይርዳእንን እዩ፣ ግን ሓደ በዓል ሞያ ብኢድ ናይ መምህር ሓሊፉ ብስራሕ ናይ መምህር ሓሊፉ ሞያተኛ ወይ በዓል ሞያ ምስ ኮነ እቲ ተመክሮ ኤክስፖዠር ምስ ረኸበ ዕቤት ኣብ ዝረኽበሉ እዋን እቲ ዝረኽቦ ኢንካም ዝተዓፃፀፈ እዩ ካብቲ ናይ መምህር ማለት እዩ። ሕጂ ከምዚ ክበሃል ብልምዲ ክንብል ከለና እኮ መምህርሲ ሽምዓ እንዳመኸኸ ንባዕሉ ብርሃን ደብርህ ክበሃል ከሎሲ ከምዚ ካብ ዜሮ ዝተላዕለ ነገር ኣይኮነን። ማለት ስቕ ኢልካ ኣበሃህላ ጥራይ ኣይኮነን። እቲ ትሰርሖ ስራሕ መምህር መብዛሕትኡ ናይ ኦፊስ ስራሕ ኣብ ስራሕ ሰሪሕካ ወዲእኻ ኢኻ ትመፅእ። ምምህርና ግን ሒዝካዮ ኢኻ ንገዛኻ ትመፅእ። ምሳኻ ኣሎ ተማሃሮ፣ ፍቕሪ ናይቶም ተማሃሮ ሕዘካ እዩ። ናይቶም ተማሃሮኻ ኩሉ ነገር ኢኻ ተስተንትኖ ማለት እዩ። ሕጂ እቲ ትሰርሖ ስራሕ ብዙሕ ክኸውን ይኽእል እዩ፣ ግን ብምንታይ ክትሪኦ ኣለካ? ሰባት ይሰርሕ ኣለኹ፣ ፅባሕ ንግሆ ተማሂሮም ብዙሓት ንሃገር፣ ንሕብረተሰብ፣ ንነብሶም ኮይኖም ንፋሚሊ፣ ንሕብረተሰብ፣ ካብኡ ሓሊፎም ንሃገር ንዓለም እውን ክፀልዉ ዝኽእሉ ሰባት ይሰርሕ ኣለኹ ኢልካ ናይ ምእማን ነብስኻ፣ እዚ ሓይሊ ናትካ ማለት እዩ። ሕጂ እዚ ዓይነት እዚ ኣቲቱድ ክህልወካ ኣለዎ። ምክንያቱ ሓደ ስራሕ ክስራሕ ከሎ ሓደ ኣቲቱድ ወይ ድማ ኣተሓሳስባ ኣሎ፣ ካልኣይ ድማ ስኪል ኣሎ። ሕጂ ስኪል ክህልወካ ክእል እዩ፣ ኣብቲ ኣቲቱድ ናትካ እንተ ተበላሹ ግን ከቢድ እዩ። እቲ ኣተሓሳስባኻ ቅኔ ናትካ ማለት እዩ። ኣብቲ ቅኔ ተፈሪስካ ድሕሪኡ ከቢድ እዩ ድኸውን ማለት እዩ ዝኾነ ዓይነት ስራሕ ንክትሰርሖ። ሕጂ ናይ ምምህርና ከዓ ሕልፍ ድበሎ ከም ዝበልናዮ ከዓ ናይ ሕልና ስራሕ ኮይኑ ሰባት ኣብ ምስራሕ ኢኻ ትነጥፍ ዘለኻ። ስለዚ ፅልዋኻ ኣዝዩ ዓብዪ እዩ። ሓላፍነት ሒዝካዮ ዘለኻ ጀነሬሽን ምህናፅ እዩ። ንሰባት ሲስተማቲካሊ ከመይ ጌርካ ህይወቶም ቀሊል መንገዲ ከተርእዮም ከም ዘለካ፣ እቲ ሽግራት ንክፈትሑ ከመይ ጌርካ ሬዲ ትገብሮም፣ ብዙሕ ነገራት ኢኻ ክትምህር ከለኻ። ምናልባት ኣብቲ ሕቶታት ዝህሉ ኸውን እንታይ እዩ እቲ ጥቕሚ ናይቲ ትምህርቲ ክንሪኦ ክንድህስሶ ክንክእል ከለና፣ ግን ነዚ ነገር እዚ እንተ ደኣ ትፈልጦ ተኾንካ ዓቢ ፅልዋ ከም ዘለካ፣ እስኻ ሓላፍነትካ ዓቢ ነገር ምዃኑ እንተ ደኣ ዝርዳእካ ተኾይኑ፣ መምህር ምዃንካ ተኣሚንካ፣ እቲ ናትካ ፍሩት ድማ ተምሃሮኻ፣ እቲ ኣብኦም ትሪኦ ሓደ ሰብ ክትምህሮ ከለኻ፣ ኣነ ብጣዕሚ ኣብ ክላስ ሳቲስፋይ ዝገብረኒ ነገር ተምሃራይ ተረዲእዎ ብፍሉይ ከምዚ ርእሱ ክንቕነቕ ከሎ ብሓቂ ሙሉእ ዕጋበት ዝስምዓኒ። ሕጂ ትሪኦም ኢኻ፣ ተንብቦም ኢኻ፣ ኣዒንቶም ምሻሎ ኮንትሮል ክትገብሮ ኣለካ። ፎከስ ናቶም ናበይ ይኸይድ ኣሎ፣ ይሓስቡ ኣለዉ ድዮም፣ ምሳኻ ኣለዉ ድዮም፣ ይድቅሱ ኣለዉ ድዮም፣ ገለ ኩሉ ግዜ ፎሎ ክትገብሮ ኣለካ። እቲ ናቶም ኣይ ኮንታክት፣ ጌስቸር ናቶም ክተንብቦ ኣለካ። ሕጂ ብፍሉይ ዝህበካ ስምዒት ኣሎ፣ ልክዕ ከም ሓደ ስነ ጥበብ ማለት እዩ። ኩሉ ግዜ ተዋስኣይ ኢኻ ኣብ ቅድሚ ተምሃራይካ፣ ተዋስኣይ ኢኻ ኣብ ቅድሚ ተምሃራይካ። ኩሉ ግዜ ፕሬዘንት ክትገብር ከለኻ ሓደ ሜንታል ትራንስፎርሜሽን ወይ ሜንታል ካፓሲቲ ናይቶም ተምሃሮኻ ካብ ሓደ ለቨል ናብ ሓደ ለቨል፣ ካብ ሓደ ደረጃ ፍልጠት ናብ ሓደ ክተብሎ ከለኻ፣ እዚ እቲ ናይ ብሓቂ ዕጋበት ዝህበካ። ከምዚ ብፍሕሹ ብፍላይ ንፁር ዝኾነ ማለት ናይ ብሓቂ ተረዲእዎም በቃ ክዓግቡ ከለዉ በቲ ናትካ ክስታይ፣ እዚ እዩ እቲ ደመወዝ ዝዓበየ ማለት እዩ። ሕጂ ኦፍኮርስ በቲ ካልእ ፋይናንሻዊ መዳዩ ምናልባት ካልእ ትንታነ ክወሃቦ ክእል እዩ፣ ግን እቲ ፅልዋኻ ንስኻ ከም ሰብ ሰባት ናይ ምፍጣር ዓቕምኻ፣ ሰባት ናይ ምስራሕ ዓቕምኻ ዓቢ ስለ ዝኾነ፣ ፅልዋ ኣብ ሕብረተሰብሲ እንታይ ኢና እሞ ክንብሎ ንሪኦ። ኣነስ መምሃራን ኣብ ህይወተይ ደይርስዖ መምሃራን ኣለዉ። In my lifetime በቃ ክስቶ እንዳበልኩ ከዘክሮም ዝነብር ኣለዉ። ሕጂ እዚኣቶም ኣነ ናይ እዞም ኩሎም መምሃራንን ወለድን ካልእ ኦፍኮርስ ኣከባ፣ ግን ዝዓበየ ሮል ዝፃወት ኣብ ህይወትካ ንነዊሕ ዓመታት ምሳኻ ዝጓዓዝ ግን መምሃራንካ እዮም። ናቶም ውፅኢት ኢና ድማ ኩላትና ማለት እዩ። ኣብ ዝተፈላለየ ሞያ ንሃሉ ብዘየገድስ ናይቶም ቀሪፆምና ዝመፁ መሃንድሳትና እዮም። ብሓፂሩ መሃንድሳት ናይ ሕብረተሰብ እዮም መምሃራን። ቅድሚ ናብ ሕቶ ምስጋና ምናልባት ሰላም ክህቶ ህልዎ ክእል ሕቶ ከም ዕላል ክኾነና፣ ምክንያቱ ንመንእሰይ እቲ ቀንዲ ርእስና ኮይኑ ዘሎ እቲ ናትና ዛዕባ ተገዳስነት ኣብ ትምህርቲ እንታይ ክኾን ኣለዎ እቲ ቀንዲ ርእስና። መምሃራን እውን እንታይ ተራ ዝፃወቱ ሰብ ንክሃንፁ ከም ዝኸብቱ የፅናሕ ማለት እዩ። ኣብ መምህር ከለኺ ኣብ ኤርትራ ተምሃሮ ናትኪ ይቐፅዑ ነይሮም ዶ ናትኪ ግዜ? ኣብ 2008፣ ኣብ 2008 ወርሒ 10 ኣብ መምህርና ኣትየ ማለት እዩ። ሕጂ እንታይ እዩ ነይሩ? ጃስት ንዕላል ንክኾነና ከጋጥም ዝኽእል ከም መምህር ቻለንጅ ሕጂ ከም ፊዚካሊ ቁሩብ ድቕቕ ኢልካ ኢኻ። ሽዑ ኢና ካብ ኮሌጅ ወፂና። ሕጂ ኣነ ኣጋጣሚ ፔዳጎጂ ኮንኩን፣ ፔዳጎጂ ወይ ናይ ምምህርና ባክግራውንድ ናይ ትምህርቲ ኢኮኖሚክስ እየ ተማሂረ ኣብ ኮሌጅ። ሶ መምሃራን ተባሂልና ምስ ኣተናዮ እቲ ሞያ ፓሽን ነይሩኒ፣ ከምዚ ኢንቦርን ናይ ምምህርና ፓሽን ነይሩኒ። ሕጂ ምስ ኣተና ኣብቲ ክላስ ዳርጋ መሰትኦም ኢኻ፣ ዋላ ደሓን ብዕድመ ገለ ንበልፆም ንኸውን፣ ግን ኣብቲ ፊዚካል ኣፒረንስ ናትና ግን ዳርጋ መሳቱ ኢና ነርና። ሕጂ ኣጋጣሚ ከዓ ኣነ ኣብታ ናይ 10ይ ክፍሊ ጆሜትሪ ተመዲበ ማለት እዩ። ጆሜትሪ ብሓፈሻ ተምሃራይ ናይ እንታይ ዝበሃልካ ጆሜትሪ ኣይፈቱን እዩ ማለት ማትስ ብዙሕ ፎብያ ኣሎ ብዙሕ ሰብ። ደሓር I was እንታይ ይሓስብ ነይረ፣ ንዓይ እንተ ደኣ ማትስ ኣይፈትዋን እዮም ኣሕቢሮም ምሳይ ንዓኣ ለኪሞም ንዓይ ከዓ ከይፀልኡን እሞ እታ ክላስ ጥራሓ ከይትኸውን በቃ ከም ፍሬንድ ምሻሎ ከም መሓዛ፣ ግን of course ኣብቲ ካልእ ባውንድሪ ንኸይሰግሩ ኣብ ካልእ ክስታይ ንኸይትኣቱ ግን ዝኾነ ላይን ጌርካ ንዕኦም ከም መሓዛኻ ናይ ምቕራብ ብጣዕሚ ኢኻ ኢንጆይ ትገብሮ። ብፍላይ ኣብቲ ናይቲ ዕድመ ዘለዉ ነብሶም ናይ ንክረኽቡ ብዙሕ እንታይ ዝበሃል ዝገብሩ ተምሃሮ ኣብቲ እቲ ዕድመ እቲ ኣዝዩ ክስታይ ስለ ዝኾነ፣ በቃ ክተቕርቦም ምስ ጀመርካ ገለ ነቲ ክላስ ዋላ ይፅልእዎ ነቲ መምህር እንተፈትዮሞ ግን ይኣትዉ እዮም። ሕጂ ተኣትዮም ከዓ ገለ ነገር ከዓ ሒዞም ወፂኦም ተኣትዮም ማለት እዩ። ሕጂ እቲ ኣቀራርባ ናይቲ መምህር ከመይ ኣርቲስቲክ ክሪኤቲቭ ዲኻ፣ ሰንስ ኦፍ ሂመር ኣለካ ድዩ? ከም ምሻሎ ከምዚ ኩሉ ግዜ መምህር ክበሃል ከሎ ተፀዊጉ ዳኣቱ ድወፅእ ገለ ከምኡ ዓይነት እንተ ደኣ ስእሊ ትህቦም ተኾንካ፣ of course ነቲ ትምህርቲ እንተ ደኣ ፀሊኦሞ ወይ ብሰንኪኻ እውን ነቲ ትምህርቲ ክፀልእዎ ክእል እዮም። ብዙሕ ነገራት ከጋጥም ይኽእል እዩ። እንታይ ዝበሃል ሕጂ ይቐፅዑ ነይሮም ድዮም እንተኢልካኒ፣ እወ ይቐፅዑ ነይሮም። ግን ኣነ ከዓ ብዝተኻእለኒ መጠን ማለት እዩ ከም ደይቀፅዑ ገይረ ከዓ ነታ ክላስ ከዓ ክሕዛ ደሊ ነይረ ማለት እዩ። ናብ ኣንዲ ክመፀኪ ደልየ መምራይት ሓፍተይ። ሕጂ እንታይ እዩ ማለት ተምሃራይ እንድሕር ዝቐፅዕ ኣሎ ኮይኑ ወይ መምህር ደስ ኣይበሎን ኣሎ ወይ ከዓ ብሓፈሻዊ እቲ ኩነታት ናይቲ ሃገርና ክትሪኦ ከለካ ድሌት ናይቲ ትምህርቲ ዘይኮነ ዘይብሎም እቲ ኩነታት ዝፀልወካ እዩ ሓደ ሓደ ግዜ። ገለ ተምሃሮ ንክሰርሑ ወረቐት ንክሕዙ ስለ ዝኸዱ እቲ ትምህርቲ እውን ኣይግደሰሉን እዮም ማለት እዩ። ብኡ ብኡ ይተኣታተዎም ኤውሮጳ መፂኻ ከዓኒ እቲ ዕድል ገለ ይሓልፈካ ማለት እዩ። ከምቲ ናይ ኤርትራ መስለካ። ሕጂ ንስኺ ትገብርዮ ነበርኪ ታክቲክ ወይ ከዓ እቲ ኣገዳስነት ብኸመይ ኢኺ ተሕልፍያ ነርኪ? እዚኣ ቁሩብ መምለስና ሽዑ ንሰላም ገድፈላ እዛ ሕቶ። ከም ዝበልኩኻ ማለት እንታይ ይመሲልካ፣ ሓደ ኣብ መንጎ መምህርን ተምሃራይን ፍልልይ ኣሎ፣ ባውንድሪ ክህሉ ኣለዎ። ሕጂ ከመይ ኢኻ መምህር ኮይንካ እቲ ናትካ ዲግኒቲ ወይ ድማ እቲ ክብረት ናትካ ብኸመይ ትዕቅቦ? ምሻሎ ካብ ክስታይ ክትወፅእ የብልካን፣ ካብቲ መስመር ናይቲ እቲ ሕንፃፅ ናይ እንታይ እዩ ዝበሃልካ ክትወፅእ የብልካን። ግን ብዝተኻእለ መጠን ሕጂ ንኣብነት ከቢድ እዩ። ሕጂ ንኣብነት ክትምህሮም ከለኻ ክሪኤቲቭ ክትከውን ኣለካ፣ ምስቲ ግራውንድ ከተተኣሳስሮ ኣለካ ነቲ ትምህርቲ ወይ ገለ ጆክስ እንዳምፃኻ እቲ ትምህርቲ ኣትሊስት ዋላ እቲ ትምህርቲ ካልእ ኣቲቱድ ሃልዎም ገለ ብዙሕ ነገራት ክህሉ ክእል እዩ። ግን እንታይ ክትገብር ኣለካ ማለት እዩ፣ ነቲ ክላስ ኢንትረስቲንግ ክትገብሮ ኣለካ፣ ኣርቲስቲክ ከም ዝኸውን፣ ክሪኤቲቭ፣ እቲ ሰንስ ኦፍ ሂመር ናትካ፣ እቲ ኣቀራርባ ናትካ ንዕኡ እዮም ኣዳፕት ዝገብሮ፣ ንዕኡ ይብልዎ ማለት እዩ፣ ንዕኡ ይፈትዎ ይናፍቕዎ። ኦኬ፣ ሕጂ እቲ ማትስ እንተ ደኣ ፀሊኦሞ ንዓኻ ከዓ ተፀሊኦምኻ ክላስ የለን። እንተ ደኣ ዋላ እቲ ትምህርቲ ፀሊኦሞ ንዓኻ ነቲ መምህር ግን ከም መምህር ትራስት ገይሮም ተተቐቢሎሞ ግን እታ ክላስ ኣላ ኣብ ቦታ ላይቭ ኮይና ክትከይድ ትኽእል እያ ማለት እዩ። ኦኬ፣ ደሓን ናብታ ሕቶና ክንኣቱ እታ ራብዐይቲ፣ ምክንያቱ ዋዛ ምስ ቁም ነገር ጌርና ንሰብ ከተረድኦ ከለኻ እወ በቃ እዚ መንእሰይና ከዓ ቁሩብ ከምዚ ትምህርቲ ትምህርቲ ጥራይ እንድሕር ኢልካስ ከምዚ ዕዮ ገዛ ትህቦ ኣለኻ ኮይኑ ይስማዕ። ብዙሕ ሕጂ ብጣዕሚ ኣነ ናይ ብሓቂ ኣብ ህይወተይ በቃ ጀንዊን ዝኾነ ሰሓቕ ዝሰሓቅክዎ ኣብቲ ግዜ እቲ ብፍላይ ኣብቲ ናይ መጀመርታ 3 4 ዓመት ሃይ ስኩል መምህር ኮይነ ኣብ ዝነበርኩሉ እዋን ናይ ብሓቂ ኢኻ ትስሕቕ። ምክንያቱ ንሂወት ኣቕልል ኣቢሎም ዝርእዩ ዕድመ ኣብ ዘበለሉ እዋን ኢኻ ትረኽቦም። ኣብቲ ብፍላይ ሃይ ስኩል ኣብ ዝነበሩሉ እዋን ማለት እዩ። ሕጂ they just make ካብቲ ከባቢኦም they make fun of ናይ ተማሃራይ፣ ናይቲ ሳብጀክት፣ ናይቲ ገለ ብዙሕ ነገራት። ሕጂ ዋላ እሶም ዋላ እቲ ዕድመ ንባዕሉ ንዕኦም ኣዚኻ ከም ተፍቅሮም በቃ ከም ትናፍቖም ንገብረካ ማለት እዩ። እቲ ናቶም ዕድመ እቲ ናቶም ክስታይ ናይ ብሓቂ ብትኽክል በቃ ስሒቐ ነይረሲ ኣብቲ እዋን እቲ ድብል ኢንጆይ ኢኻ ትገብሮም። ላይፍ ስኪል ብዙሕ ነገር ከማኽሩኻ ከም ሰብ መፁ፣ ሓደ ሓደ ገለ ዲፊካልቲስ ገለ ነገራት ደጋጠሞም ነገራት ይመኽሩኻ፣ ትመኽሮም ደልዩኻ ትራስት ስለ ዘሎ። ሕጂ መምህር ኢሎም ክቕበሉኻ ከለዉ ሲ ኣካዳሚካሊ ጥራይ ደይኮነ ኣብቲ ካልእ ላይፍ ኣስፔክት ኣብቲ ካልእ ላይፍ ስኪል ናቶም እውን ከእትውኻ ደልዮም ማለት ግን ኣቀራርባኻ መምህር ኮይንካ ግን ይውስኖ። ቅድሚ ናብ ትምህርታዊ እቲ ኣገዳስነቱ ብሕፅር ብምግላፅ እስኪ እቲ ናቱ ናይ ትምህርቲ ኣገዳስነት ናቱ ቅድሚ ምግላፅ እስኪ ሓንቲ ሕቶ ክሓተኪ እንድሕር ካብታ ሕቶ ከይወፀና ከለና። እሺ እሺ። ያ ምክንያቱ እንታይ እዩ ኣብ ገለገለ ትሰምዕ ኢኻ ገለ ብፍላይ ካብ ምስ ናይ ኩነታት ሃገርና ቅድሚ ካብ ሃገርና ምውፃእና ገሊኦም መምሃራን ነይሮም ደይ ፊልዲኦም ናቶም ዝኣተዉ ማለት እዩ። ንስኺ ሕጂ እቲ ናትኪ ሞያ ስለ ዝኾነ ፈቲኽዮ ተገዲስኪ ትመሃሪ ካብቲ ናይ ኣካዳሚ ዝተዋሃበኪ ጥራሕ ዘይኮነስ ናትኪ እውን ፃዕሪ ትገብርሉ ነርኪ ኣብ ምስማዕን ገለን ገለን ይሰምዕ ነይረ። ገሊኦም ከዓ ኣብዚ ናቶም ገለ ንኣብነት ሕጂ ሓደ ምናልባት ብጆርናሊስት ክምረቕ ክእል ወይ ብናይ ካልእ ሕጊ ወይ ብናይ ኢንጂነር ገለ ክምረቕ ክእል መምሃራን ውሒዱ ተባሂሉ ናብ ከምኡ ይኣትዩ። ብፍላይ ከ ንኣሽቱ ዋልድ ገለ መለ ኣብኡ ምስ ከዳ ይሽገራ እየን። ይድውሮን ገለ ፍቱን እቶም ተምሃሮ ናተን ዕድመ ስለ ዘለዋ ገለ ማለት እዚታት ገለ የጋጥም ነይሩ። ሕጂስ እዚኦም ከመይ ዓይነት ፅልዋ ይገብሩ ነይሮም እቶም ተምሃሮ? እወ እንታይ መሲልካ ኣማን ኣብ እዛ እንታይ ዝበሃል እዩ ሕጂ ሓደ መምህር ሓደ ንባዕሉ ትምህርቲ ዝበሃል ሓደ ሰብ ክመሃር እንከሎ ንዝኾነ ዓውዲ ናይ ፍልጠት ናይ ምርዳእ ዓቕሚ ንኽሕዝ እዩ ድመሃር። ሕጂ ኣነ ኢኮኖሚክስ ተማሂረ ጂኦግራፊ ዘይርዳኣኒ ምክንያት የለን። እቲ ብመጠን እቲ ኦፍኮርስ ሕጂ እቲ ዝሓለሽን ዝበለፀን በቲ ዓውዲ ናትካ ክትሰርሕ ከለካ ወይ ንዕኡ ክትመሃር ነቲ ዝያድ ነዊሕ ዓመታት ዝደጋገምካዮ ኣሲሚሌት ዝገበርካዮ ካራክተር ናትካ ድኾነ ነዚ ክትምህሮ ዕድል ተተረኺቡ እቲ ዝበለፀ እንታይ ድበሃል እዩ። እንተደይ ኮይኑ ግን ሓደ መምህር ብሓፈሻ ሰብ ክመሃር ከሎ ነቲ ናይ ምርዳእ ዓቕሙ ንምብራኽ ወይ ድማ ንዝኾነ ይኹን ፊልድ ማለት እዩ ንክርዳእ ናይ ምኽኣል ዓቕሚ እዩ ደጥሪ ማለት እዩ። ኣብቲ ኮርስ ኦፍ ስኩሊንግ ወይ ድማ ኣብቲ ለርኒንግ ፕሮሰስ ክኸይድ ከሎ ኣንቢብካ ዲኻ ብፍላይ ሕጂ ኣክቹሊ ምስ ወፃእኻ ብዙሕ ዕድላት እንዲ ዘሎ ኣብቲ ሽዑ እዋን ግን ኣብ ምንባብ ዝያዳ ትፀቅጥ፣ ኣብ ምምርማር ሪሰርች ኣብ ምግባር ዝያዳ እንታይ ዝበሃል እንዳፀቐጥካ እቲ ዘይተምሃርካዮ ክነሱ ግን ክትመሃሮ ናይ ምድላይ ዝያዳ ኢፈርት ኢኻ ትኸፍል፣ ዝያዳ ሰለስተ ኣርባዕተ ዕፅፊ ዋጋ ኢኻ ትኸፍል ንክትርድኦ። ተረዲእኻስ ናይ ምርዳእ ዓቕሚ ንክህልወካ ግን ስቲል ቻለንጂንግ እዩ ነይሩ። ከም ዝበልካዮ ናይ ዕድመ ምቅርራብ ነይሩ። ኣክቹሊ ዝኾነ ኢንተርንሽፕ ክወፅእ ከሎ ተቐራራቢ ዕድመ ስለ ዝህልዎ ምስቶም ተምሃርኡ ክስታይ ክህሉ ይኽእል እዩ። ናይ ምድፍፋር ዲና ክንብሎ ግን ናይ ምልምማድ ማለት እዩ። ስኪል እዩ ሕጂ እቲ ከመይ ጌርካ ፕሮፌሽናል ኤቲክስ ናይ ምምህርና ከመይ እዩ ደይምፍላጥ ቁሩብ ምሻሎት ባውንድሪ ክስታይ ክኸውን ከም ዝኽእል ይገብሮ ገለ ግን ፕሮፌሽናል ኤቲክስ እንተ ደኣ ቁሩብ ላክ ኦፍ ዳት እንተ ደኣ ሃሊካ ወይ ድማ ዋሕዲ ናይቲ ኣዌርነስ ተሃሊካ ወይ ንቕሓት ናይቲ ፕሮፌሽናል ኤቲክስ ተሃሊካ ምናልባት ምስቲ ተምሃራይ ትፈጥሮ ዝምድና ካብቲ ቦትኡ ውፅእ ዝበለ ይኸውን እሞ ኣብ ምልምማድ ትኣቱ እሞ ደሓር ከም ተምሃራይን ከም መምህርን ዘይኮንካ ከም ክልተ መዛኑ ኣዕሩኽ ኮንካ ክትዋሳእ ምስ ጀመርካ ደሓር ኣብቲ ዘየድሊ ምስሕሓባት ትመፅእ ማለት እዩ። ምክንያቱ ኣብ መወዳእታ ክትራኸበሉ ብዙሕ ነገራት ኣሎ ማለት እዩ። ከም ኣብ ሓደ ሃይራርኪ ክትመፅእ ኣለካ፣ ኣብ ነጥቢ ዲኻ ፈተና ዲኻ ብገለ ብገለ ትመፅእ ማለት እዩ። ሕጂ እዚታት ምስቲ እቲ ካራክተር ወይ ድማ እቲ ፕሮፌሽናል ኤቲክስ እንተፈሊጥካዮ ብዙሕ ኣፀጋሚ ኣይኮነን። ዋላ ዕድመ መሳቱኻ ይኹኑ ዋላ ልዕሌኻ፣ ልዕሊ ዕድሜኻ እውን ክትምህር ትኽእል ኢኻ። ሓደ ሓደ ግዜ የጋጥም እዩ። ካባኻ፣ ካብ ናትካ ዕድመ ዝዓብዩ ተምሃሮ ክትረኽቦም ትኽእል ኢኻ ኣብቲ መንገዲ ናይቲ ስራሕ ማለት እዩ። ግን ብዙሕ ተዓፃፃፍነት የድልዮ እዩ። እዚ ክብሎ ፀናሕኩ ብዙሕ ናይ ስምዒታዊ ኣዌርነስ ወይ ድማ ናይ ስምዒት ኢሞሽናል ኢንተሊጀንት ክትከውን ኣለካ። እቲ ክርድኣካ ኣለዎ እቲ ከባቢኻ ዘሎ ኢሞሽንስ እንታይ ዓይነት እዩ፣ ኣብቲ ከባቢኻ ኣብቲ ክላስካ ዘሎ ኢሞሽንስ እንታይ ዓይነት እዩ ክርድኣካ ኣለዎ። How they feel you, how you feel them፣ ነቶም ተምሃሮ ብኸመይ ትርድኦም፣ ብኸመይ ይርድኡኻ። እዚታት ብምሉኡ ሓደ ካብቲ ንቕሓት፣ ኢሞሽናሊ ንቑሕ ክትከውን ኣለካ ማለት እዩ። ሕጂ ዋጋ የኽፍለካ እዩ፣ ግን ስቲል ትገብሮ ኢኻ፣ ዘይግበር ነገር የለን። ሕጂ እንታይ ምናልባት ኣነ እንድሕር ሓንሳብ ሕቶ ጀሚሩ ሕቶ ተደራሪቡ ዝመፃኒ። ትዕግስቲ ኢዳ ትዕግስቲ ኢዳ ኣልዒላ ኣላ፣ I think. ኦኬ፣ ኣረ። ትዕግስቲ ሓፍትና። ትዕግስቲ። ትዕግስቲ ናባኻ ኣቢሎም ኣለዉ። ኣለኺ ዲኺ ትዕግስቲ? ኦኬ፣ ትዕግስቲ ስጋዕ ትምለስ፣ ኣብታ ክትዛረቡላ ዝፀናሕኩም ክኣትወኩም። ከምቲ ክትብልዮ ዝፀናሕኪ ሶሪ፣ ሰማይ ሶሪ፣ ኣለኹ። ኣለኺ ዲኺ ትዕግስቲ? ኦኬ፣ ትዕግስቲ። ናባኺ ትዕግስቲ። ያሬታ ኣሎ። መጀመርታ ንሳምራዊት ብጣዕሚ ከመስግና ይደሊ በቲ ዝሃበትና ናይ ብሓቂ መግለፂ ናይ መምህርና። And ካልኣይ ከዓ እንታይ ክብል፣ ኤርትራስ ናይ ብሓቂ ከሲራ እምበረይ ንዓኺ ትመስል መምህር ገዲፋሲ ናይ ብሓቂ ከምዚ ዓይነት ከማኺ ብከምዚ ኣቲቱድ ናይ ብሓቂ ብጀንዩን ኣቲቱድ እሞ ድማ ብፓሽን ትምህሪ ዝነበርኪ ሰብሲ ናይ ብሓቂ ክሳራ ይብሎ፣ ዓቢ ክሳራ። I hope better future መፅእ ክኸውን፣ I hope ንኤርትራ። Anyway፣ ካብኡ ሓሊፈ ግን እንታይ ክብል ደልየ፣ እቲ ናይ ምምህርና ሞያ ኣብ ዓድና ኣነ ኣይፈልጦን እየ፣ ንምንታይ ብንእሽተይ ብቆልዓይ ስለ ዝወፃእኹ። ሕጂ ኣብዛ ዓዲ ኣብ ኤውሮጳ ዝኾነ ሓደ ነገር ትምሃር እሞ ናይ ፔዳጎጂ ናይ ገለን ገለምታትን ኣሎ። ምስኡም ናይ ምምህርና ናይ ቆልዓ ናይ ምርዳእ ክእለቱ ንኸተመሚ፣ ናይ ዲዛቢሊቲ፣ ናይ ለርኒንግ ዲዛቢሊቲ ከመይ ጌርካ ቀልጢፍካ ተለልዮ፣ ከመይ ጌርካ ትፈላልዮም ቆልዑት ፀገማት ዘለዎም ክርድኡኻ ዘይክእሉ ቀልጢፎም፣ እንታይ ዓይነት ስትራቴጂ ትጥቀም ኣብ ምምህርና ይብልዎም እዮም፣ ይቕርብዎም እዮም። ሕጂ I don't know ኣብ ኤርትራ ሲ ከመይ እቲ ሲስተም፣ ንኣብነት ኮሌጅ ተማሂርክስ and then ድሕሪኡስ ቅድሚ ትኽኢልክ ናብ ክላስ ምእታውክሲ ኣሎ ድዩ ፕሮሰስ፣ ክምልምልኹም ዝኽእሉ ናብ መምህርና ገፁ ወይ ድማ ነቲ ተምሃራይ እንታይ ዓይነት ዲዛቢሊቲ ወይ ፀገማት ክህልዎ ክእል መጀመርታ ትምህሩ ከለኹም ሲ ቀልጢፉ ይርድኣኩም ድዩ፣ ፎሎው ገብረኩም ድዩ ኣይገብረኩምን ኣሎ፣ ብኸመይ እቲ ሲስተም ናብ ምህርና ትኣትዉ ከለኹም ቁሩብ ተብሪህክለይ ፅቡቅ ነይሩ። ኦኬ፣ ደሓን ካብ ናተይ ተመክሮ፣ ካብኡ ካብ ናተይ ተመክሮ ሕልፍ ኢለ እኳ ብዙሕ ክዛረብ ኣይክእልን እንዴ፣ ዘለኒ መፅናዕቲ ስለ ዘይብለይ ኣብቲ እንታይ ዝበሃል፣ ግን ብናተይ ተመክሮ እንተ ደኣ ክዛረብ ኮይነ ትዕግስቲ፣ ኣነ ተማሃሪት ናይ ኢኮኖሚክስ እየ ማለት እዩ። ኢኮኖሚክስ እየ ግራጁዌት፣ ብኢኮኖሚክስ ተማሂረ ግራጁዌት ገይረ። ስለዚ ክንኣቱ ከለና ናይ ከባቢ ሓደ ወርሒ ዝኸውን ስልጠና ተዋሂብና ነርና ማለት እዩ፣ ናይ ቤዚክ ፔዳጎጂ። ሕጂ ካብኡ ሕልፍ ዝበለ ግን ከመይ ጌርካ ምስ ዲሳቢሊቲ፣ ምስ ናይ መምህር ናይ እንታይ ዝበሃል ስሎው ለርነርስ ዲል ትገብር፣ እዚ ካልእ ምስ ፔዳጎጂ ዝተሓሓዝ ሲስተማቲካል ወይ ድማ ቴክኒካል ነገራት ብዙሕ ኣፍልጦ ኣይነበረናን። ግን እቲ ስራሕ ባዕሉ እንታይ ዝበሃል ይገብረካ፣ ከምዚ እቲ ኮርስ ኦፍ እቲ በቃ እቲ ናይቲ ስራሕ ኮርስ ንክትፈልጦ ነቲ ከምዚ ክብሎ ዝፀናሕኩ ኢሞሽንስ ናይቶም ተምሃሮ፣ እቲ ማሕበራዊ ኩነታቶም ንክትፈልጦ፣ ስነ ልቦናዊ ኩነታቶም ንክትፈልጦ ትራዲሽናሊ በቲ ናትካ ኮመን ሰንስ ኢኻ ትኸዶ ማለት እዩ። በታ ናተይ ኣነ ክዛረብ ተኮይነ፣ ፔዳጎጂ ተማሂሮም ብመምህርና ቲታ እየ ድሓልፉ ብዙሓት መማሃራን፣ ብሉፃት መማሃራን ኣለዉ። ኣብ ኮሌጅ፣ ብኮሌጅ ለቨል እውን ፔዳጎጂ ተማሂሮም፣ ሳይኮሎጂ ምስ ኤዱኬሽናል ሳይኮሎጂ ተማሂሮም ኣብ መምህርና ኣትዮም ብዙሕ ሞያ ዘበርከቱ መንእሰያት ነይሮም ኣብቲ ከባቢና። ግን ምስቲ ዝነበረ ሕፅረት ናይ መማሃራን እቲ ኩነታት እንታይ ዝበሃል፣ ንሕና ክንኣቱ ከለና ጀስት ከምዛ ዝብለክ ዘለኹ ግራጅዌትስ ኣይገበርናን፣ ኢንተርንሽፕ ኢልና። ኢንተርንሽፕ ክንኣቱ ከለና ግን ናይ ሓደ ከባቢ ናይ ሓደ ወርሒ ስልጠና ተዋሂብና ማለት እዩ። ተዋሂብና ናብቲ ምምህርና ኣቲና። ሕጂ ኣቲና ከዓ ከም ዝበልኩኺ ኣብቲ ክላስ ትራዲሽናሊ ኣነ ሕጂ ድፈትዎም መማሃራን ነይሮም፣ ናቶም ምዝክር በቃ ንዕኡ ኢሚቴት ይገብሮ። ንሓደ ናይ ቁፅሪ መምህር ኣዝየ ዘድንቆ መምህር ነይሩ። እቲ ዘወይ ንሱ ዝምህረኒ ዝነበረ ኣዝዩ ዝምህረና ዝነበረ ኣዝዩ ቴክኒካል፣ በቃ ብሲምፕል ብኣዝዩ ቀሊል መንገዲ ከረድኣና ዝኽእለሉ መንገዲ። ኣጋጣሚ እቲ ንሱ 10ይ ክፍሊ ምሂሩኒ፣ ኣነ ከዓ እታ ትምህርቲ ዝሓዝኳ 10ይ ክፍሊ። ሕጂ ከምኡ ዓይነት ካብቲ ዝሓለፈ ባክግራውንድ ሪፈረንስ ናትካ መወከሲታት እንዳምፃና ኢና ሽዑ ነቲ ምምህርና ፌስ ጌርናዮ ማለት እዩ። ሕጂ ሓደ ካብቲ ሸነኽ ወይ ቃልሲ ናይ ህይወት ስለ ዝኾነ፣ እቲ ቃልሲ ከዓ ተቃሊስካ ክትዕወት ጥራይ ስለ ዘለካ ማለት እዩ። ከም ሓደ ስትራግል ወይ ቻለንጅ ክትሪኦ ስለ ዘለካ፣ ብከምኡ ገባብ እቲ ኣነ ናይ ምምህርና መንገዲ ፈሊመዮ ማለት እዩ። ሕጂ ከምዚ እዩ ነይሩ እቲ ብሓፈሻ ሕፅር ዝበለ ናተይ ተመክሮ። Thank you ኣኔለይ። ኣነ ብዙሕ ከምቲ በቲ ንእሽተይ ከለኹ ዝመፃኹ እንታይ ዝከረኒ ግን፣ ማለትሲ ክሳብ ሓሙሻይ ሽዱሻይ ክፍሊ በፂሐ ነይረ ኤርትራ። ካብቶም መምሃራነይ ዝፈትዎም and ብዙሕ ሪስፔክት ዝህቦም ነይሮም። ገለ ገለ ከዓኒ ናብቶም ንፉዓት ተምሃሮ ጥራይ ኣተኪሮም ንዖም ፎሎ ክገብሩ ይረአ። ሕጂ ብሕልፊ ቆልዓ ኮንካ ይስምዓካ እዩ። እዚ ማህሰይቲ፣ ናይ ሞራል ማህሰይቲ ይህበካ እዩ። 'Cause ኣነ ማትስ ኣይፈትዋን እየ ነይረ ካብ መጀመርታ። So ኣብ ማትስ ንፍዕቲ ይኮንኩን ነይረ። ሕጂ እንታይ ይግበር ነይሩ? እቲ መምህር ሞር ናብቶም ዝስዕቦም ፅቡቅ ገይሩ ዝርድኦም ገለ ጥራይ ፎከስ ዝገብር ነይሩ። ሕጂ እንታይ እዩ ነቲ ተማሃራይ ዲሞራላይዝ ዝኸውን ማለት እዩ። እንታይ ሕጂ ኣነ መስለኒ ኣብ ኤርትራ ብግቡእ ነቲ ተማሃራይ ከመይ ጌርካ፣ ኦፍ ኮርስ ኮመን ሰንስ ኣሎ፣ ኤግዛምፕል ኣለዉ መምሃራን ረኣኽዮም ገለ፣ ግን ብስርዓት ኣካዳማዊ ስርዓት ከመይ ጌርካ ንቆልዓ ሞራሉ ከይሃሰኻ ናይ ምርዳእ ክእለቱ ተፅንዖ ወይ ድማ ኢንክሉድ ትገብሮ ድሕር ስሎው ለርነር ኮይኑ ወይ ገለገለ ማትስ ወይ ካልእ ሳብጀክት ፎሎ ዘይገብሮ ኮይኑ ከመይ ጌርካ ኢንክሉድ ትገብሮ ሞራሉ ከይተንከፍካ። I think ኣብታት ጉድለታት ኣሎ ኮይኑ ይስምዓኒ ብኤርትራ። ኣነ እውን መፅናዕቲ ይገበርኩን በቲ ተመክሮ ረኣኽዎም ብቆልዓይ ከለኹ ግን መብዛሕትኦም መምሃራን ከምኡ ነይሮም ማለት እዩ። ገለገለ ከዓ ንፉዓት ኢንካራጅ ዝገብሩካ ከዓ ነይሮም። ኣጆኺ ከምዚ እንዳበሉ ገለ ፅቡቅ ነጥቢ እንታይ ባህላ ኣምፂእክለኺ ገለ እንዳበሉ ክሳይ ይገብሩካ። ሕጂ ኣነ ኣገዳሲ ኮይኑ ይስምዓኒ። ብሕልፊ ስጋ ሕጂ ኣነ ዝዝከረኒ መምህር ነይራ፣ መምህር ሳባ ሽማ፣ ብጣዕሚ ሞራል ዝተንክፈቶ። ሕጂ ዳርጋ ሚድል ኤጅ በፂሐ ስቲል እቲ ሕማቅ ዝገበረትኒ እስከ ሕጂ ዝክሮ፣ which is bad ማለት ቆልዓሲ ናይ ብሓቂ ከቢድ እዩ። ኣብቲ ናቱ ሞራል ድሕር ገለ ሕማቅ ክሳይ ኣርኢኻዮ ናይ ብሓቂ ክሳይ ዝኸውን ተነቃፊ ኮይኑ ይስምዓኒ። ሕጂ I don't know, I think ኣብቲ ዓድና ቁሩብ ናይ I hope ሓደ መዓልቲ ተረጋጊኡ እቲ ናይ ስርዓት ናይ ምምህርና ብግቡእ ምሻለ ነቲ ቆልዓ ከመይ ገይሩ ይምልመል፣ ከመይ ገይሩ ሞራል ይገብር፣ ዝሓሸ ደረጃ መሃህራ ክበፅሕ I hope። ግን ሹር ንፉዓት መምሃራን ኣለውና ከምዚ ከማኺ ብጀንዊኒቲ ብቨሪ ጉድ ኣቲቲዩድ ክሳይ ገይሮም ፓሽን ዘለዎም። And እሱ እቲ ቀንዲ እቲ ድልየት እቲ ኣቲቲዩድ እዩ ከምዚ ዝበልክዮ። Thank you፣ የቐንየለይ። ገንዘብኪ ትዕግስቲ። ሳምራዊት ሓፍተይ፣ እስኺ ኣብ ቦታኺ ኮፍ ኢልኪ ዘለኻ። ወላ ቦታኺ ትቕይሪ ማለት መምህር ከም ከለኹ ኣብ ቦታኺ ኮፍ ኢልኪ ዘለኻ። እቲ ናይ መምህርና ነገር ሲ ከምዚ ክትብሎ ፅናሕቲ ትዕግስቲ ወላ ሰላም ክትገልፁ ፀኒሓ ዓንተ ወይ እቲ ሕጂ ምስ ናይ ካሪኩለም ናይ ዓድና ክትሪኦ ከለኻ ወላ እቲ ሶሻል እቲ ናትና ተሓዛ መምህር እንድሕር ተጋጊዩ ሓደ ሓደ ግዜ ክትእርሞ ይትኽእል ኢኻ። ወላ እቲ ተምሃራይ ቁኑዕ ከሎ ኣብ ወላ እቲ ኣፀሓሕፋ ይኹን ወላ ኣብ ገለ ነገራት ወላ እቲ ሓሳብ ማለት እዩ። ሓሳብካ ክትገልፀሉ ዘይትኽእል ግዜ ነይሩ ሓደ ሓደ ግዜ። መምህር ክኣቱ ከሎ ኮርማሽ ሒዙ ይኣቱ፣ መምህር ክኣቱ ከሎ በትሪ ሒዙ ይኣቱ፣ መምህር ክኣቱ ከሎ ሰሌዳ እቲ ታሽሙ ዝበልካ እቲ መደምሰሲ ስም ዝበልካ ገለ እዚ ነይሩ ቀደም። ሕጂ ግን ንዓኺ ክርእየኪ ከለኹ ምናልባት 70 ካብ 100 ገለ ዝተቐይሩ ክኸውን ኢለ ተስፋ ገብር ማለት ነዊሕ ገና ኣለና ከም ዝወፅእ። እንታይ ማለት ሕጂስ መምህር ዕዮ ገዛ ህበካ እዩ። ተጋጊኻን ኣይተጋገኻን ዝፈልጦ ሰብ የለን። ኣብ ልዕሊ ብፍላይ ከዓ እቶም ወለድና እተን ኣዴታት ክትሪአን ከለኻ ኣይተምሃራን ገሊአን ማለት እዩ። ክእርማኻ እውን ዘይኽእላሉ ግዜ ኣለዋ። ትምህርቲ ከይድካ ዶ ዕዮ ገዛ ሰሪሕካ ጥራይ እዮም ዝብላኻ። ሕጂ መምህር ኩሉ ክገብሮ እዩ ከማልኦ ይኽእል ዶ ነዚ ኩሉ ማለት ዕዮ ገዛ ናይ ስድራ ዘይተሰርሐ ምክንያቱ ስድራ ክሕግዙ ስለ ዘይክእሉ ዓቕሚ የብሎም። ድሌት ኣለዎም፣ ደቆም ሃርሙ እዮም፣ ኩሉ ነገራት ክቆፅዑ ፍትን እዮም፣ ግን ተማሪ ናይ ተማሪ ክፈልጡ ይክእሉ። ብኸመይ ሕጂ እቲ መምህር እንታይ ይገብር ነይሩ ኣብዚ ዓይነት ተራ ማለት እዩ? ኦኬ። እወ፣ ሕጂ እቲ ዝዓበየ ብዙሕ ቻለንጅ ናይቲ ምምህርና ስራሕ ኣብ ዝኾነ ማለት እዩ፣ እቲ ተራ ወለዲ ኣብቲ ነቲ ውላዱ ብኸመይ ይኹስኩሶ ወይ ድማ ብኸመይ ፎሎው ይገብሮ፣ ብኸመይ ይከታተሎ ኣብ ትምህርቲ። ሕጂ ናይ ግድን ኣንፎርቹኔትሊ እንተ ደኣ ደይተማሂርና ከም ሕብረተሰብ ሲ እቲ ገና ኣብ መሃይምነት ኣብ ምጥፋእ ንቃለስ ዘለና ህዝቢ ከም ምኳንና መጠን ኦፍኮርስ እቲ ካብኡ ዝውለድ ውሉድ ወለዱ ትምህርቲ ደይፀገበ ክኸውን ይኽእል እዩ። እቲ ተምሃራይ ግን ናይ ግድን ስለ ዘይተማህረ ፎሎው ኣይገብሮን እዩ ማለት ወይ ድማ ክከታተሎ ይክእልን እዩ ማለት ኣይኮነን። ክንደይ ዘይተማህሩ ወለዲ ንውሉዶም ብትኽክለኛ በቲ ዝግባእ መኣዝን ኣማእዚኖም ዝኸዱ ኣለዉ፣ ዓበይቲ ይኹኑ ንኣሽቱ ማለት እዩ። ሕጂ እንታይ እዩ እስኻ ምስቲ ሓደ መምህር ኩሉ ነገር ክገብር ኣይክእልን፣ ሊሚቴሽን ኣለዎ እቲ ግዜ። ብፍላይ ኣብ ኤርትራ ከም ንሪኦ ሲ ከምዚ ብዙሕ ተምሃሮ ኣብ ሓንቲ ክላስ ኣለኻ፣ እቲ ክትገብሮ ትኽእል ምስቶም ተምሃሮ ኢንተራክሽን ገለ መለ ውሕድ እዩ። ሕጂ እንታይ ኢኻ ትገብር ንስኻ? ብዝተኻእለ መጠን ምስቶም ተምሃሮ እቲ ከመይ ፐርፎርም ይገብሩ ኣለዉ፣ እቶም ንፉዓት ከመይ ኣለዉ፣ ዓቂቦም ኣለዉ ድዮም ነቲ መንፈዓት ናቶም፣ እቶም ድኽም ዝበሉ ኸ ብኸመይ ክሕገዙ ይኽእሉ፣ እዚታት ኣብቲ ሓፈሻዊ ዝኾነ ንጥፈታት ኢኻ ከተተኩር ትኽእል እምበር ኢች ኤንድ ኤቭሪ ተምሃራይ ፎሎ ንክትገብሮ ክብድ ዝብል እዩ ማለት እዩ። ግን ናይቲ ወላዲ ተራ እንታይ እዩ እንተኢልና፣ እቲ ወላዲ ናይ ግድን ኣብቲ ቤት ትምህርቲ ምስቶም ተምሃሮ ምስ መምሃራን ፅቡቕ ዝምድና ክገብር ኣለዎ። ውላደይ ከመይ ይመሃር ኣይመሃር ብዘየገድስ፣ እቲ ኣብ ገዛ ንውላዱ ክሕግዝ ድኽእል ቨሪ ፋይን፣ ፅቡቕ ብጣዕሚ። ኣነ ንኣሽቱ ተምሃሮ ምህር ነይረ ካብ ደቂ 6 ዓመት ክሳብ ደቂ 11 ዓመት። እዚ እቶም ዝያዳ ክትሪኦ ከለኻ ማለት እዩ ዝተማህረ ወላዲ ዘለዎ ውላድ ተኮይኑ ፎሎው ክገብርዎም ዝያዳ ክስታይ ኣሎ ማለት እዩ ወይ ክከታተልዎም። እንተ ዘይኮይኑ ግን ኣይተማሃረን ማለት ግን ውላዱ ናይ ግድን ኣይሕገዝን እዩ ማለት ኣይኮነን። ምስ ተማሃረ ምስ መምህር ኬድካ ብምርኻብ ብምዝርራብ ከመይ ኣሎ እቲ ውላደይ፣ ኣበየናይ ሳብጀክት ሓሚቑ ኣሎ፣ ኣበየናይ ንፉዕ ኣሎ፣ ብኸመይ ክሕግዞ ክእል፣ ነዚ ሓቲትካዮ ክምልስ ናይ ግድን መምህር ይምልስ እዩ ማለት እዚ ናይ ሞያዊ ስነ ምግባር ስለ ዝኾነ ይምልስ እዩ። በዚ ከዓ ፎሎው ክትገብሮ ትኽእል ኢኻ። ሕጂ እቲ ጥቡቕ ዝምድና ኣብ መንጎ ተምሃራይን መምህርን ምህላው፣ ኣብ መንጎ ተምሃራይ ወላድን መምህር ትራያንግል እዚ እንተ ፅቡቕ ቢልድ ኮይኑ ተምሃራይ ይመሃር ኣይመሃር ወላዲኡ ብዘየገድስ ይሕገዝ እዩ ማለት እዩ። ከም ዝበልካዮ ከዓ ከምዚ ናይ መምህርና ቀደም ዝነበረ ኢምፕሬሽን ኦፍኮርስ ከምዚ ቴሮሪስት ገለ ሒዝካ በትሪ ኦፍኮርስ ከምኡ እወ ከምዚ ካሮት ኤንድ እንታይ ድበሃል ስቲክ ገለ ድበሃል ኣባህላ ከምኡ ማሲ ሕጂ ኦፍኮርስ ሕጂ ኩሉ ካብ ፅቡቅ ድሌት እዩ እምበር ከምዚ መምህር ነብሱ ንክከላኸል ኣይኮነን በትሪ ድሕዝ፣ ነቲ ተምሃራይ ነብሱ ንምክልኻል ወይ ገለ ካብ መጥቃዕቲ ክሳይ ንክገብር ኣይኮነን በትሪ ሒዙ ድኣቱ። እንታይ እዩ በቃ ነቲ ተምሃራይ ተምሃራይ ኣለዎ ኢን ፐርፐስ ንክርብሽ ዕላማ ናይ ትምህርቲ ዘይብሉ ንዕኡ ከመይ ገይሩ ስቕ ኣቢሉ ነቲ ክመሃር ዝደሊ ወይ ድማ ዋላ ነቲ ክርብሽ ዝመፀ ከዓ ከመይ ገይሩ ስቕ ኣቢሉ ክምሂርዎ ክኸይድ ከም ዘለዎ እሳ እታ መፍትሒት ኮይና ስለ ትረኣየካ ማለት እዩ። ንዓ ሒዝካ ትኣቱ ግን እዚ ናቱ ፅቡቕን ሕማቕን ጎኒ ክህልዎ ይኽእል። ኩላትና ተሃሪምና ተቐንጢና ገለ ኢና ተማሂርና። ክሳዕ ሕጂ እታ ምቕንጣው ክሳዕ ሕጂ ተሕመና ገለላ ግን ነናቱ ፅባቕን ክሰይን ኣለዎ። ብሓፈሻ ግን ብሓፈሻት መምህርና ቴሮሪስት ኮንካ ክትስምዖም የብልካን። ኦፍኮርስ ክቕበሉኻ ተኮይኖም ከም መምህር ከኽብሩኻ ኣለዎም፣ ኣት ሴም ታይም ከፍቅሩኻ ኣለዎም። ነዚታት ኣወሃሂድካ ናይ ምኻድ ክእለት ከዓ ኣባኻ ይምርኮስ ማለት እዩ ከም መምህር። ሕጂ ናብ ካልእ ቅድሚ ሕቶይ፣ ሰላም ሓፍተይ፣ እዛ ሕቶይ ከይተጥፍእለይ ዳሕራይ ጽባሕ ንግሆ ኣብ በረድ ከይትጸሓፍ እዛ ሕቶይ። ሕራይ። እንታይ እያ ማለት ሕጂ ኣነ ዝፈልጦ ንምንታይ ከምኡ ኢለኪ እዚ ናይ በትሪ ገለ ኣምፂኤዮ፣ ምክንያቱ ዝፈልጦም ሰባት ነይሮም ዓበይቲ ማለት እዩ። ብመምህር ሰንቢዶም ዝኸዱ ዳሕራይ ኣብ ሚነዋለ ገለ ገለ ስራሕ ጀሚሮም ማለት እዩ። ዋላ ንካልእ ሰብ ከማን ኣይተባብዑን እዮም። እንታይ እዮም ዝብሉ ነይሮም? እቲ ናቶም ምስላ ዝምስልዎ ዝነበሩ በዓል ባዴላን በዓል ባጅላን ሓደ እዩ፣ ተማሂርካ ኣይተማሂርካ ዝተምፅኦ ለውጢ የለን ይብሉ ነይሮም። ሕጂ እስኺ ትሰማምዕላ ዲኺ እዛ ሓሳብ? ማለት ተማሂርካ ኣይተማሂርካ እንታይ ተውፅኦ ለውጢ? እዋ፣ ፈፂመ ክሰማማዓሉ ዘይክእል ነገር እንዲ እዚ። ኦፍ ኮርስ ክሰማማዓሉ ይክእልን እየ። ምክንያቱ ብብዙሕ መለክዒ መምህርና ስለምንታይ ትመሃር ድብል ምናልባት ሕቶ እንተሃሊና፣ ንምንታይ እዩ ሓደ ሰብ ክመሃር ደለዎ? ኦኬ፣ ኣይ ቲንክ ንዓኣ ምምላስ ይሓይሽ መስለኒ። ክሓተክ እንዳበልኩ ከማን ሰምራዊተይ፣ ምክንያቱ እቲ ትምህርቲ ኣገዳስነቱ ማዕረ ክንደይ እዩ ክብል እንዳሓተትኩ ኣማን ሓወይ ስለ ዘበላ ኣጠቓልል ኣቢልኪ ኣገዳስነቱ፣ ባጀላ ድዩ ነደሊ ወይስ ባዴላ? ኣየናይ እዩ ድሕሸና? ዋ፣ ክልቲኡ ዘድልየሉ እዋን ኣሎ፣ ግን እታ ባዴላ ብኸመይ ብሲስተም ሒዝካ እታ ገዛ ክትሃንፃ ትኽእል? ኣብ ክንዲ ብባዴላ ሲ ኤክስካቬተር ክትጥቀም ትኽእል፣ ራይት? ኣብ ክንዲ ብሃልኪ ብጥበብ እንተ ደኣ ክሰርሓ ተኾንካ ነታ ገዛ ሲ ትምህርቲ የድልየካ እዩ ስቲል። ሕጂ እታ ባዴላ ኣይኮነትን ተፀሊኣ፣ እቲ ኣተሓሕዛ ናይታ ባዴላ እያ ተፀሊኣ ደላ ኣብዚ፣ ራይት? ሕጂ ኦፍ ኮርስ ኣበሃህላታት ብዙሕ ኣሎ። በቲ ሓደ ነቲ ትምህርቲ ኣፕሪሺየት ዝገብር ኣበሃህላታት ኣለና። ንኣብነት ዘይተማሃረ ነየድሕን፣ ዘይተወቕረ ነየድሕን ይበሃል። በቲ ሓደ ከዓ ከምዛ ዝበልካዮ ከዓ ንዓ ተፍርስ ከዓ ሕጂ ሰብ ንመፀናንዒ ኢሉ እንታይ እዩ ዝበሃል ከዓ ገብር ማለት እዩ፣ እንተ ደኣ ካብ ትምህርቲ ተሰናኺሉ ከዓ፣ ራይት? ሕጂ ካብ ምህሮ ኣእምሮ፣ you know፣ ብዙሕ ነገራት ኣሎ። ካብ ምህሮ ኣእምሮ ይበሃል፣ ንትምህርቲ ዘዋድቕ ማለት እዩ ኣባህላታት። ሕጂ እዚ እንታይ ከዓ ከምዚ ብምስላታት ከዓ ነብስኻ ተፀናንዕ ተኾንካ፣ ማይ ካብ ዓሚቕ ምስላ ካብ ሕማቕ ከዓ ኣብሉ ከዓ መሊሶም። ሕጂ ብምስላ ኣይኮነን፣ በት ሪያሊቲ ክውንነት ኣሎ። ማለትሲ ንዓኻ ክጥዕመካ ከሎ ሓደ ምስላ ተምፅእ፣ ነቲ ሓደ ክጥዕመካ ከሎ ነቲ ሓደ ምስላ ኣምፂኻ ኣይኮንካን ንህይወት ክሳይ ትገብሮ። እቲ ክውንነት ግን እንታይ እዩ? ንህይወት ደቕልሎ ነገር እንታይ? ምምሃር ዘይምምሃር ኢልና ብሓፂሩ ክንምልስ ክንክእል ኣለና ማለት እዩ። ዝተምሃረ ሰብ ድዩ ዝቐለለ ህይወት ክነብር ዝኽእል ዋላ እቲ ዘይተማህረ ኢልና ክንሓስብ ከለና? ሕጂ ነቲ ዘይተማህረ ኣይኮንኩን ኣነ። ኦፍ ኮርስ ዘይተማህረ ማለት ኣብቲ ቤት ትምህርቲ ዘይከደ፣ ኣብ ህይወት ግን ብዙሕ ዝተመኮረ ሰብ ኣሎ። ብዙሕ ተመክሮ፣ ፍልጠት፣ ብዙሕ፣ እንታይ እዩ ዝበሃል፣ ብዙሕ ንቕሓት ዝውንን፣ ፊደል ዘይቆፀሩ ግን ክንደይ ነገራት ዓድታት ሃገር ኣመሓዲሮም ዝኸዱ ኣቦታት ኣለዉና። ሕጂ ናይ ግድን ቤት ትምህርቲ ከይዶም ኮፍ ስለ ዘይበሉ ይተማህሩን ኢና ኣይንብሎምን ኢና ማለት እዩ። ደረጃ ንቕሓት ናቶም በቲ ናይ ትምህርቲ መለክዒ ዘይምዘን ማለት እዩ። ኣዝዮም በላሕቲ ዝኾኑ ኣቦታት፣ ሕብረተሰብ ዘማእዝኑ ኣቦሓጎታት ኢና ኣሕሊፍና ማለት እዩ። ግን ምስ ዘመኑ ምስ ግዜኡ ክትከይድ ከለኻ ከዓ እቲ ትምህርቲ ኣዝዩ ንህይወት እንዳቕለሎ ድኸይድ ሓደ ኮንሰፕት ብምዃኑ፣ እቲ ጥቕምታት ንኣብነት ሓደ ሰብ ነገራት ነብስኻ ትፈልጥ ብዓብዩ። ሕጂ ካብ መጀመርታ ቤዚካሊ ክንጅምር ከለና ሓደ ዝተማህረ ሰብ ንነብሱ ናይ ምፍላጥ እንታይ ዝበሃል ኣለዎ፣ ዓቕሚ ኣለዎ። ቤዚካሊ ኖርማሊ ትሓምም፣ ርእስኻ ትሓምም ከለኻ ርእሰይ ሓሚመ ትብል። ባዮሎጂ ተተማሂርካ ወይ ዝኾነ ፋንዳሜንታል ዝኾነ ትምህርቲ ናይ ኣናቶሚ እንተ ደኣ ዝኾነ ነገር ትፈልጥ ተኾንካ ግን ስለምንታይ ትሓምም ኣለኻ፣ ኣበይ ከይድካ ክትፍወስ ኣለካ፣ እዚታት ነብስኻ ትፈልጥ፣ ከባቢኻ ትፈልጥ ትኽእል። ከባቢኻ ከመይ ኣሎ፣ እቲ ትረንድ ናይቲ ከባቢኻ ክተፅንዖ፣ ፖለቲክስ ከመይ ኣሎ፣ ጂኦግራፊ፣ ወዘር ከመይ ኣሎ፣ ካልእ ዓቕምኻ ተበርኽ ዘሞር ብዙሕ ክትመሃር ኣብ ዝጀመርካሉ እዋን ብብዝሒ ድማ እንታይ ኣሎ ማለት እዩ፣ ነብስኻ እውን እንዳፈለጥካያ ትኸይድ ማለት እዩ። ዝያዳ ክተንብብ ምስ ጀመርካ ነብስኻ ዲስካቨር እንዳገበርካ እንዳረኸብካ ክትከይድ ትኽእል። ሕጂ ብጀካቲ ብዓብዩ እታ ኣይ ቲንክ ኣርእስቲ ናይ ሎማዓንቲ፣ ፅልዋ ተራን ትምህርቲ ኣብ ኣብ ምቕያር ናብራ፣ ራይት? ከማይ ትብል እታ ሰላም፣ ተጋጊ ኣርም። ያ፣ ፅቡቅ ኣሎ ሳምራዊት። እወ፣ ሕጂ ኣብ ምቕያር ናብራ ክንብል ከለና ኣብ ምቕያር ናብራ እንታይ ማለት እዩ? ብዓቢኡ ሕጂ እቲ ህይወት ማለት እንድዩ። ሕጂ ምናልባት ምቕያር ናብራ ከም ፋይናንሻል እንታይ ዝበሃል ኣድቫንስ ምግባር ወይ ድማ ብፋይናንስ ዓቕምኻ ምዕባይ ጥራይ ክመስለና ክእል። ኦፍኮርስ ሓደ ካብኡ ናይ ትምህርቲ ጥቕሚ ዝሓሸ ዕድላት፣ ዝሓሸ ኦፖርቱኒቲስ ንክፈጥረልካ ስለ ዝኽእል ፋይናንሳዊ ዓቕምኻ እውን የበርኾ እዩ፣ ተወዳዳሪ ኣብ ስራሕ ትኸውን። ካብኡ ወፃኢ ግን ከምዚ ክብሎ ፀናሕኩ ነብስኻ ኣብ ምፍላጥ፣ ነብስኻ እንታይ ትኸውን ኣለኻ። ትራዲሽናል እኮ ይርዳእካ ክኸውን እዩ፣ ርእስኻ ትሓምም ኣለኻ፣ እንታይ ወሲድካ ከድፈካ ክእል እዩ። ግን ስለምንታይ ከምኡ ክኸውን ኣሎ ዝብል መልሲ ንክትምልስ ትኽእል፣ ከባቢኻ በዚ ትረንድ ዝኸይድ ኣሎ ካብ ምንታይ እዩ ዝብል ዝሓሸ ኣፍልጦ ህልወካ። ብዓብዩ ኣእምሮኻ ንቑሕን ኩሉ ግዜ ኤንጌጅ ዲኻ እንተ ደኣ ትመሃር ሃሊኻ። ሕጂ ባይ ዘ ወይ ትምህርቲ ኣየቋርፅን እዩ። ኣብ 10 ክፍሊ ተክፍሊ ወዲእኻ ወዲኤ ትምህርቲ ገለ ዝብል ኣሎ ባህላ። ኣበይ ወዲኻ? 12 ወዲኤ በቃ ኮምፕሊት ገይረ። ኮምፕሊት ትግበር ትምህርቲ የለን። ሰብ ካብ ዝውለድ ክሳብ ዝመውት እዩ ዝመሃር፣ ፎርማል ይኹን ኢንፎርማል ይኹን ማለት እዩ። ትምህርቲ ከይዱ ዝመሃሮ እቲ ቆልዓ ውልድ ምስ በለ እታ ምጥባብ ንባዕሉ እቲ ኣኳየር ድኾነ፣ ኣይ ሚን ኢንቦርን ድኾነ ስኪል እያ። ንዕኡ ካብታ ድውለደላ ኣትሒዙ ክሳዕ እታ ናይ መወዳእታ ሰዓት ሰብ ኣብ ናይ ትምህርቲ መስርሕ፣ ኣብ ፕሮግረስ ናይ ትምህርቲ እዩ ደሕልፎ ማለት እዩ እቲ ግዜኡ። ስለዚ ኢንጌጅ ዲኻ ማለት እዩ ኣብቲ ከምዚ ሕጂ ብዛዕባ ኣካዳሚያዊ ምናልባት ትምህርቲ ወይ ትሬኒንግ ኢና ንዛረብ ዘለና። ኢንጌጅ ዲኻ? ኩሉ ግዜ ኣእምሮኻ ፅሙድ እዩ ናብ ስራሕ፣ ኣብ ትምህርቲ፣ ኣብ ምምርማር፣ ኣብ ሓድሽ ርኽበታት፣ ሓድሽ ፍልጠት ኣብ ምባል? ሳቲስፋይድ ኢኻ ኩሉ ግዜ? ዕጉብ ኢኻ? ሓድሽ ነገር ክትፈልጥ ከለካ ኩሉ ግዜ ድህበካ ዕጋበት ኣሎ። ነገራት ኣቕሊልካ ናይ ምርኣይ፣ ነገራት ናይ ምምዝዛን ዓቕምኻ ይዓቢ። ካልእ ተወዳዳሪ ትኸውን ኣብ ስራሕ። ሓደ ትሬንድ ዘይኮነ እንደይኮነን ሰብ ሓደ ሚዛን የብሉን። ተማሂርካ እንደተማሂርካን ኣለዎ ናቱ ገዛእ ርእሱ እንታይ ዝበሃል ኣለዎ። ካልእ ዋላ ኣስራሒ ኮንካ ከማን ዋላ ኣውፋሪ ኮንካ፣ ንኣብነት ኣነ ሕጂ ቤዚክ ኣካውንቲንግ ምህር ኣለኹ። እንተ ደኣ ሓደ ኣዋፋሪ ትራዲሽናሊ ዝገብሮ ነገራት ኣሎ፣ ዕድጊ ይገብር፣ ይሸይጥ፣ ይገዝእ፣ ባንክ ዲፖዚት ይገብር፣ ትራንስፈር ይገብር፣ ገለ ገለ ገለ። እዚ ብልምዲ እንታይ ይሰርሕ ኣሎ ነዊሕ እዋን ኣብቲ ኣምፂኻ ኣብ ትምህርቲ ኮፍ ክተብሎ ከለካ ግን እንታይ እዩ ዝሰርሕ ነይሩ እቲ ሓደ ኢንካም ስቴትመንት ናቱ ወይ ድማ እቲ ቋንቋ ናይቲ ስራሕ ንምፍላጥ ንባዕሉ እውን ኮንፊደንስ ዝፈጥረልካ እዩ። ሪፖርት ክትሓትት ከለካ ካብ ሓደ ናትካ ኣካውንታንት ድዩ ካብቲ ናይ ፋይናንስ ማናጀርካ ናይቲ ቢዝነስ ትፈልጦ ኣለካ። ማናጀር ሓደ ሪፖርት ከቕርበልካ ከሎ ኣብኡ ደሎ ቃላት እንታይ እዮም ዝዛረቡ ደለዉ? ሕጂ እዚ ንባዕሉ ነቲ ህይወት ወይ ድማ ነቲ ኢንቫይሮንመንትካ ፅቡቅ ጌርካ ንክድህስሶ ወይ ነቲ ዝሰርሖ ዘለካ ብከመይ ቴክኒካሊ ከመይ እዩ ድኸይድ ደሎ፣ እቲ ንስኻ ትፈልጦ እንታይ ይግበር ኣሎ ክኸውን ይኽእል እዩ፣ እንታይ ይኸውን ኣሎ፣ እንታይ ይግበር ኣሎ። ተማሂርካ ግን ብኸመይ እዩ ድግበር ደሎ ንክትፈልጥ ዓቕሚ ትረክብ ማለት እዩ። ስለዚ ትምህርቲ ንህይወት የቕልል፣ ቻለንጅስ ወይ ድማ ከበድቲ ነገራት ኣመዛዚንካ ፌስ ናይ ምግባር ዓቕሚ ይህበካ። ፕሮብለምስ፣ ሽግራት ኣብ ዝመፀሉ እዋን ኣብ ክንዲ ምስቲ ሽግር ትቃለስ ናብ ሶሉሽን ትኸይድ ማለት እዩ። ናብ ሶሉሽን ቀልጢፍካ ናይ ምኻድ ባህሪ ከም ዝህልወካ ይገብር። ክትመራምር ናይ ምኽኣል ባህሪ ከም ዝህልወካ ይገብር። ብፍላይ ሕጂ ብቐዳማይ ኣብ ገለ ዕላል እውን ኣልዒለያ ይኸውን እየ፣ ከምዚ ኣብ ትሕቲ ፀሓይ ሓድሽ ነገር የለን፣ ኣብ ትሕቲ ጎግል ዳርጋ ኮይኑ ናብኡ ድቕየር ዘሎ መስል። I'm not violating እዚ መንፈሳዊ ነገር ናይ ክስታይ ኮንኩን ዝዛረብ ዘለኹ፣ ግን ኦፍኮርስ ኣብ ትሕቲ ፀሓይ ሓድሽ ነገር የለን፣ እዛ ቦትኡ ኣሎ። ግን በቲ ዘሎ ኩነታት ናይ ዓለም ማለት እዩ፣ ኣብ ዝኾነ ይኹን ኣጋጣሚ ብፍላይ ጋጀት ሞባይል ዘለና፣ ኢንተርነት ኣክሰስ ዘለና ሲ ንፍልጠት ኣዝዩ ቀረባ እዩ እቲ ወለዶ እዚ ማለት እዩ፣ ዕድለኛ እዩ። ስለዚ ህይወት ኣዝዩ ኣንቢብካ ናይ ምርዳእ፣ ሰሚዕካ ናይ ምርዳእ ዓቕሚ እንተ ደኣ ረኺብካ ሲ ኣዝዩ ህይወት እንዳቐለለልካ ይኸይድ ማለት እዩ። ስለዚ ጥቕምታት፣ ብዙሕ ጥቕምታት ኣለዎ። ኦፍኮርስ ብጣዕሚ ብዙሕ እዩ ትምህርቲ ክህበና ዝኽእል ጥቕሚ። ገለ ካብኡ እየ ቁሩብ ክፍትሽ ኣቢለ። ትሕግዙኒ ተሃሊኩም ከዓ ፕሊዝ። ኖ፣ ናይ ብሓቂ ኣገዳስነት ከምቲ ዝበልክዮ እውን ትምህርቲ ሲ ኣብቲ ናይ ገንዘብ ምውሳኽ ኢልና ሓሲብና ንምሃሮ ጥራይ ክኸውን የብሉን ናይ ብሓቂ። ምክንያቱ ትምህርቲ ኣብቲ ናትካ ውልቃዊ ዕቤት፣ ኣብ ገዛኻ፣ ኣብ ኣተሓሳስባኻ፣ ከምቲ ቀድማ ቢልካ ትገልፅዮ ዝፀናሕክሲ ወለድና ኣባሓጎታትና ሲ ትምህርቲ ካይኮድ እዮም በላሕቲ ሳይንቲስት። ኩሉ ግዜ ኣባልና ሳሚ ዝብሎ ኣዴታትናስ ሳይንቲስት እየን እኮ ነይረን፣ ከመይ ገይረን ነቲ ስዋ ነቲ እንጀራ ክብል ከሎ። እወ፣ ሕጂ ንሰን ካብ ተመክሮ ምሻሎ ይፍትን። ተመክሮስ ዓቢ ነገር እዩ። ከምቲ ብሊፅን ካብ መጀመርያ ክትውለድ ከለካ ስጋዕ ትመውት ትምህርቲ ኣይቋረፅን እዩ። ብዝተፈላለየ ምክንያት ማለት እዩ፣ ብዝተፈላለየ ምክንያት ብዝተፈላለየ ኣጋጣሚ ክትመሃርን ክትፈልጥን ትኽእል ኢኻ። ኣብዚ ግዜ እዚ መቸም ኩላህና ኣብ ስደት ዘለና ብፍላይ እንታይ ኢና እቲ ደሸግረና ዘሎ ኣብቲ ናትና ውልቃዊ ዕቤት እትው ኢልና ኣብ ክንዲ ሕፅር ዝበለ ትምህርቲ ወሲድና ኣብቲ ናህና ኣብቲ ዓዲ ንቕመጠሉ ዘለና እንታይ እዩ ናብርኦም፣ እንታይ ሕግታቶም ካይንፈልጥ መቸም ብዙሕ ዝስሕበና ስለ ዘሎ እንታይ ክገብር እዩ ትምህርቲ እሱ ፅንሓለይ። ሕጂ ግን ስራሕ ስራሕ ኣቢለ ኣብ ዓደይ ገዛ ከስርሕ ንወለደይ ክሕግዝ ድብል ኣሎ። እዚ ሲ ቅኑዕ ድዩ? ምክንያቱ ኣበይ ከይሓልፈኒ ከርክበሉ እየ ዝበሃል ነገር ኣሎ። ግን ከዓ ኣብቲ ናትካ ናይ ገንዘብ ዘይኮነስ ኣብቲ ናትካ ውሽጣዊ ዕቤት እውን ትምህርቲ ሓጋዚ ምዃኑ እንዳስተባሃልና ኣሎ። እዛ ዓለም እውን ከም ንሪኣ ዘለና እንዳፀበበት እንዳፀበበት ናብ ሓንቲ እንዳኾነት እያ ትኸይድ ዘላ። እቲ ቴክኖሎጂ እውን ካብ ዓመት ናብ ዓመት እዩ ዝምዕብል ዘሎ። ስለዚ ንሕና ከም ሕብረተሰብ እዚ ባህሊ እዚ ከመይ ኢና ክንቅይሮ ዘለና? እንታይ ኢና ክንገብር ዘለና? እወ፣ ኣዝዩ ኣገዳሲ ሕቶ እዩ ሰላም ሓፍተይ። ዝያዳ እቶም ኣብ ወስት ዘለኹም ማለት እዩ። ንኩሉ ኢንፋክት ንኩሉ ሰብ ድምልከት እዩ። ብፍላይ ግን ነቲ ዝሓሸ ናይ መነባብሮ፣ ዝኾነ ይኹን ናይ መነባብሮ ዕድላት ማለት እዩ። ስፐሲፊካሊ ናይ ዝንዝና ኣይብልን እየ፣ ግን ዝሓሸ ናብራ ናይ ምርካብ ዕድል ንክረክብ ኢሉ ካብ ዓዲ ዝተሰደደ ሰብ ዝገጥሞ ቻሌንጅ እዩ። ሕጂ ሓደ እቲ ከም ዝበልክዎ ማለት እዩ ኣቐዲመ፣ ኣቲቱድ ናይቲ ትምህርቲ ኣለካ ድዩ፣ ንክትመሃር ድልው ዲኻ? ሕጂ ኣብዚ እዩ ድምርኮስ። ብድሕሪኡ ኣለካ እንተኮይኑ ንዝኾነ ይኹን ቻሌንጅ ናይ ህይወት ፌስ ናይ ምግባር ክስታይ ክህልወካ ክእል እዩ ማለት እዩ። ሕጂ ኣወፃፅኣኻ ካብ ዓዲ ምናልባት ድኻታት ስድራ ቤት ክህልውካ ክእል፣ ድኽነት ናይ ቤትካ ክትቀርፍ ኢልካ እንተ ወፂኻ እሞ ዝረኣየካ ከዓ ሰሪሕካ ቤትካ ምቕያር እንተ ኮይኑ ነጥኺልካ ናብኡ ኢኻ ትኣቱ። ካብኡ ዝሓለፈ ዕላማ ናይ ትምህርቲ ነብስኻ ናይ ምምዕባል ተሃሊካ ግን ክትመሃር ጥራይ ደለካ ማለት እዩ። ሕጂ እዚ ኢኒሻል ኢንቨስትመንት እዩ፣ ሎንግ ተርም ኢንቨስትመንት እዩ። ትምህርቲ ሎማዓንቲ ተማሂርካ ሎማዓንቲ መክሰብ ከምዚ እንካን ሃባን ኣይኮነን እቲ ናቱ ኣውትካም። ንግዜ ዝደሊ እዩ፣ ግዜ ዝደሊ እዩ፣ ግዜ ገንዘብ ዝደሊ እዩ። ምናልባት ኣይፈልጦን እየ ኣነ እዚ ናይ ወስት ከመይ እዩ እቲ ናይ እንታይ ዝበሃል እቲ ናይ ትምህርቲ ሲስተም ከመይ እዩ ክስታይ ይፈልጦን እየ፣ ግን ብሓፈሻ ግን ኦፖርቹኒቲ ኮስት ኣለዎ ማለት እዩ። እቲ እንታይ ኢና ሕጂ ክንብል ከለና ሓደ ሰብ ዕድሚኡ ኣብዚ ምድሪ እዚ ሊሚትድ እዩ፣ ምሽ? ሊሚትድ እዩ ክንብል ከለና ማለት ዕድሜና ኣብዚ ምድሪ እዚ ክንነብረለን ብቐዳማይ ምነት ሓውና ብዛዕባ እዚ ናይ ታይም ማኔጅመንት ምህረና ነይሩ። ውሑዳት እየን እተን ንነብረለን ግዜ ማለት እዩ። ብኡ እሱ ጥራይ ደይኮነ ከዓ ዝተመቃቀለ እዩ ከዓ ሓደ ሰብ ተወሊዱ ክሳብ ዝመውት ህፃን ይኸውን፣ ድሓር እንዳዓበየ ኮተተ ይኸውን፣ ይኹትት፣ ድሓር ማቹር እንዳኾነ እንዳዓበየ ማለት ጎበዝ ኩል ሰብ እንዳኾነ እንዳኣረገ ዲክላይን እንዳገበረ ከይድ። ሕጂ እቲ ዓቕምታት እውን ከምኡ እዩ ማለት እዩ። ከምኡ ከምዚ ከርቭድ እዩ፣ ካብ መጀመርታ እንዳዓበየ መፅእ እሞ ኣብቲ መወዳእታ ዲክላይን ይገብር። ሕጂ ኣበየናይ ግዜ ኢኻ ክትመሃር ደለካ እውን ወሳኒ እዩ ማለት እዩ። ሕጂ ኣብቲ ሰሪሕካ ናብራኻ ክትቅይረሉ ዝግባኣካ ዕድመ ወይ እቲ ናይ ትምህርቲ ግዜ ሓሊፍኒ ኢልካ ኣብ ትሓስበሉ እዋን እንተ ደኣ ወፂኻ ሃሊኻ ንክትመሃር ምናልባት እቲ ራይት ታይም ኢልካ ኣይትሓስብን ትኸውን፣ ተዋድቆ ማለት እዩ። ሕጂ ኣብዚ ኣቲቱድ ናይቲ ሰብ እዩ ዝውስኖ። ብዓቢኡ ግን እንታይ እዩ እቲ ብዙሕ ግዜ ከምዚ ካብ ትዕልሎ ገለ ትሰምዖ፣ ክወፅእ ከሎ ሰብ ኣብ በቲ ንቡር መንገዲ ኣይኮነን ዝወፅእ። ከምዚ ንፈልጦ ብሰሃራ ሓልፍ ብገለ። ኣብዚ ሕጂ ዕዳታት እንዳተዋህለለ እንዳተዋህለለ ልክዕ ኣብቲ ዝሓሰቦ ዓዲ ምስ በፅሐ ዋላ ንኣሜሪካ እውን ክኸይድ ይኽእል ወይ ንካናዳ፣ ዝኾነ እቲ መጀመርታ ናቱ ክስታይ እቲ ኢሚድየት ፕሮብለምስ እዩ ፌስ ዝገብር። ዕድኡ ክኸፍል ኣለዎ፣ ምሽ ኣሎ ተተሓሒዙ ዝመፅእ ኢሚድየት ፕሮብለም። ሕጂ እዚ ተሃልዩ ዋላ ሓንቲ ክትሰግሮ ምናልባት ኣይትኽእልን ትኸውን፣ እትኽኢልካ ናብ ስራሕ ክትኣቱ ትግደድ። ነዚ እንተ ደኣ ደይሃሊካ ሞ ኣቲቱድ ናይ ትምህርቲ እንተሃልዩ ግን ሎንግ ተርም ኢንቨስትመንት እዩ። ኢኒሻል ኮስት ናቱ ዓብዩ እዩ። ኣብ መወዳእታ ግን ዋላ ንስኻ እውን ንስድራ ቤትካ ክቕየሩ ክልወጡ እንተኮይኖም እስኻ ናትካ ምምሃር ናትካ ምቕያር ነቲ ፋሚሊ እውን ኣሰት እዩ ማለት እዩ፣ ሓደ ሃብቲ እዩ። ምክንያቱ ከምዚ ኣየምውት ኣየስርር ኢንካም እንዳረኸብካ ኣብ ሓደ ስዊንግ እንዳገበርካ ኢኻ ትነብር። ንሶም ትሕግዞም፣ እስኻ ትፅዕር፣ ኣብ መንጎ ትሓምም፣ እሶም ከምዚ እንዳበልካ ካብ ትነብር ኣብቲ መጀመርታ እንተ ደኣ ብፍላይ እዚ ኢሚድየት ሽግራት እንተ ደኣ ሃልዩ እቲ ትኽክለኛ ኣቲቱድ ክህልወካ እንተ ደኣ ክኢሉ፣ ክትመሃር እንተኽኢልካ፣ ዕድላት ሞ እንተሃልይዎ፣ ትምህርቲ ኣብ ዝኾነ ይኹን ዕድመ ክትመሃሮ ትኽእል ኢኻ። ጥራይ ቅሩብነት ይሃልዎ እቲ ሰብ፣ ኣእምርኡ ንክመሃር ድልው ይኹን እምበር፣ ኣነ ሕጂ ቅኑዕን ጌጋን ኣይኮንካን ትብል፣ ግን ፕራዮሪቲ ናይ እንታይ ዓይነት ፕራዮሪቲ ኣለካ ኣብ ሂወትካ፣ እንታይ ዓይነት እዩ፣ እንታይ እዩ ዝበሃል፣ ኦፖርቹኒቲ ኮስት ኣለዎ። ኦፖርቹኒቲ ኮስት ክንብል ከለና ከመይ እዩ? ሓደ ነገር ኣብ ሓደ መዓላ እንተ ደኣ ኣውዒልካ፣ እዚ ናይ ቲፒካል ናይ ኢኮኖሚክስ ወይ ናይ ቢዝነስ ተርሚኖሎጂ እዩ፣ ኣብ ብዙሕ ነገር ክንጥቀመሉ ንኽእል ኢና። እንታይ እዩ ሕጂ እዚ? ሓደ ነገር ኣብ ሓደ መዓላ እንተውዒልካ ናብ ካልእ ክተውዕሎ ትኽእል ኢኻ። ንኣብነት ኣነ ኣብዚ ኣለኹ፣ ኩላትና ኣብዚ ኣለና፣ ብዋጋ ናይቲ ካልእ ክንገብሮ ንኽእል ንጥፈታት ኢና ኣብዚ ኮፍ ኢልና ዘለና ማለት እዩ። ምክንያቱ እዚ ዝበለፀ ንሕና ዲሳይድ ዝገበርናሉ ዝወሰናሉ ግዜ ኣብዚ ከምዚ ኢልና ተኣኪብና ክንዘራረብ ምኽኣል እዩ ንዓና እቲ ዝዓበየ ውሳነ። ሕጂ እዛ ግዜ እዚኣ ሪካቨር ኣይንገብራ፣ ንኻልእ ክነውዕላ ኣይንኽእል ኢና፣ ሊሚቴሽን ናትና እዩ። ሕጂ እቲ ትምህርቲ እውን ከምኡ እዩ ማለት እዩ። ዕድሜና ሊሚቴሽን ስለ ዘለዎ፣ ኦፖርቹኒቲ ኮስት ስለ ዘለዎ፣ ታይሚንግ ከምኡ ስለ ዝኾነ ፕራዮሪቲ ጥራይ ኢና ክንሰርዕ ንኽእል ማለት እዩ። ፕራዮሪቲ ሕጂ ናይ ሎሚ ከምዚ ናይ ለዘበን ካብ ንዓመታ ደርሆ ለዘበን እንቋቑሖ ዓይነት ምስላ እንተ ደኣ ፎሎ ትገብር ተኾንካ እቲ ትምህርቲ ግን ከም ዝበልኩም ብምስላታት ደይኮነስ በቲ ሪያሊቲ ኢኻ ትኸይድ ኦፍ ኮርስ ኣብ ላይፍ። ሶ እቲ ነቲ ኩንነት ፌስ ምግባር ማለት እዩ። ሎሚ ትኸፍሎ ዋጋ ፅባሕ ዝተዓፃፀፈ መክሰብ ከምፅኣልካ ከም ዝኽእል ክትኣምን ጥራይ እዩ ዘለካ ማለት እዩ። ኣቲቱድካ ብከምኡ ክቃን ኣለዎ ከም ሰብ እንተተኻኢሉ። ኣይ ቲንክ ትዕግስቲ ኢዳ ካብ ዓንተወይ ኣትሒዛ ኣልዒላ ኣላ። ግዜ ኣለና ተኮይኑ ሰላም። እወ ኣለና ግዜ፣ ናባኺ ትዕግስቲ እየ። ኣብዚኣ ኩላህና ክንውስኸላ ንኽእል ኢና ምስለኒ፣ ብፍላይ ከዓ ኣብ ስደት ዘለና ሲ ነዚ ንርድኦ ኢና፣ ኩላህና ብኡ ዝሓለፍና ስለ ዝኾንና ኩላህና ርእይቶና እንድሕር ሂብና ኣይ ቲንክ ምናልባት ኣብቲ ሕብረተሰብና ትምህርቲ ኢልና ክንሓስብ ከለና መቸም ክንመሃር ከለና ኩሉ ዓይነት ሳብጀክት ክትመሃሮን ክትፈልጦን ክትነፍዕን ኣለካ። ኣብዚ ኣለኹ ዴ? ኣብዚ ዘለናዮ ኤውሮጳ ኣብ ኣሜሪካ ክንከሎ ግን በቲ ንስኻ እትፈትዎ ማለት ኣብቲ በቲ ንስኻ ተድምዓሉ ኢኻ ሓንቲ ዓይነት ሳብጀክት ወሲድካ ኢኻ እቲ ትምህርትኻ ድዩ ሞያኻ ዲኻ ትገብር። ሕጂ እቲ ፍርሃት ኣሎ መስለኒ ኣብ ሕብረተሰብና። ሕጂ ከዓ ትምህርቲ እንድሕር ከይደስ ኩሉ ዓይነት፣ ምክንያቱ ከምኡ እቲ ኣእምሮና ለሚዱ መፂኡ። ምክንያቱ ኣብ ዓድና ስጋብ ዩኒቨርሲቲ ኣቲኻ ምናልባት ናትካ ሜጀር እንተደይ መሪፅካሲ ኣብ ኤሌመንታሪ ኹን ሰከንደሪ ዋላ ሃይ ስኩል ምስ ኣተኻ ኩሉ ጂኦግራፊ፣ እንግሊሽ ገለ። ኣብዚ ግን ኣብቲ ፕራይመሪ እዮም ዝምህርዎም እምበር ሕጂ ሎማዓንቲ ናይ ወደይ ገና ኣብቲ ሰከንዳሪ ስኩል ኣይኣትዎን ዘሎ፣ ግን ከይድካ እቲ ሃይ ስኩል ንሶም ዝኣትውሉ ክትሪኦን ክትፈልጦን ስለ ዘለካ ነቶም ወለዲ ከምዚ ክፉት ማዕፆ ገይሮምልና ኩላህና ከይድና። ሕጂ ሓንቲ ነገር ዝተምሃርኩ ገና ደቂ 11 12 ዓመት ኮይኖም ምስ ኣተዉ ነናቶም ናይ ሳይንስ እቲኦም ቆልዑት ምስ ተራኸብናዮም ሲ ናይ ሳይንስ ንበይኑ ኣሎ፣ ከይዶም ብኡ ደድምዑ፣ ከይዶም ይመሃሩ፣ ናይ ድራማ፣ ናይ ኣርት፣ ናይ ጂኦግራፊ፣ ናይ ገለ። ሕጂ እቲ ኩሉ ዝኽእል ኣብ ኩሉ ክኣቱ ክእል ኢሎምና። እንድሕር ደኣ እቲ ቆልዓ ድራማ ንኣብነት ሲ ምውሳእ እንድሕር ድፈቱ ኮይኑ፣ እሳ ናቱ ሜጀር ተኮይኑ ብኡ እዮም ፑሽ ዝገብርዎ። ብኣርት እንድሕር ምስኣል ድፈቱ ኮይኑ ብኡ ፑሽ ይገብርዎ። ሕጂ እቲ ሕብረተሰብና ከስተብህለሉ ዘለዎ፣ I know እቲ ምሕጋዝን ምድጋፍን፣ እቲ ሓላፍነት ምውሳድ ቀሊል ነገር ኣይኮነን። ግን በቲ ንስኻ እቲ ደስ ዝብለካ ሞያ ውስድ ኣቢልካ ብሕፅር ዝበለ ኮርስ ንዝበለፀን ዝተዓፃፀፈን ንሕብረተሰብካ፣ ንነብስኻ፣ ንወለድኻ ክትሕግዝ ትኽእል ኢኻ ኢለ እየ ክብል ዝኽእል በቲ ናተይ ተመክሮ ማለት እዩ። ናባኺ ትዕግስቲ ሓፍትና እንድሕር ኣለኹ ኮይንኪ። ልክዕ ኣለኺ ሰላሚና። ኣነ ብብዝሒ ግዜ እንታይ ይሰምዕ፣ ኦፍ ኮርስ እቲ ናህና ሕብረተሰብ ፋሚሊ ድኽነት ፀገም ገይሩ ገዲፉ ስለ ዝመፅእ ብዙሕ ግዜ ከም ኤክስኪዩዝ ንጥቀመላ ኮይኑ ይስምዓኒ። ኣሎ እቲ ሽግር፣ nobody is denying it። እቲ ፀገም ኣሎ፣ ኣብ ቦትኡ ኣሎ። ግን ከ እቲ ራእይ ምህላውን ዘይምህላውን ዘይኮነን ደኣ ንደቂ ሰባት ሞቲቬት ዝገብሮም። ከም መምህር ንዓኺ ከብፅኣልኪ እታ ሕቶ ሳምራዊት፣ ገለ ሰባት ሪኦም ይዕወቱ እዮም መፂኦም፣ ዋላ ዩኒቨርሲቲ ኣይእተዉ፣ ሾርት ኮርስ ይወስዱ፣ ሾርት ትሬኒንግ ይገብሩ፣ ኣብ 2 ዓመት ኣብ ዓመት እንዳሰርሑ ፓርት ታይም እንዳገበሩ ንስድሮኦም ቁሩብ እንዳሓገዙ በቲ ንዕኦም ናይ ህይወቶም ምልዋጥ ዓቕሚ ኣለዎም ይሪኦም። ገለ ገለ ሰባት ከዓ ኤክስኪዩስስ እንዳገበሩ ከም ሎማዓመት ከምዚ ኮይነ፣ ሎማዓመት ከምዚ ይገብር እየ እንዳበሉ እቲ ግዜ ይኸይድ እሞ እቲ ዕድሚኦም ይኸይድ፣ እቲ ኣብ ስራሕ ዓለም ኣትዉ፣ ፋሚሊ ይገብሩ፣ ደን እቲ ነገራት ይጉተት ማለት እዩ። ሕጂ ሲ እንታይ ንደቂ ሰባት ሲ ኣይናይ እቲ ፋክተር ናብ ትምህርቲ ዝወስዶም? ንገለገለ ሰባት ከ ኩሉ ኤክስኪዩዝ ከም፣ ኩሉ ፀገማት ከም ኤክስኪዩዝ ገይሮም ንለውጢ ንኸይልወጡ ክሳይ ይኾኖም፣ ዕንቅፋት ይኾኖም። ሕጂ ኣነ መስለኒ ኣብዚ ፍልልያት ዘላ ገለ ሰባት ራእይ ዘለዎም ኣለዉ፣ ማለት ቪዥን። ኣነስ ኤውሮጳ መፂኤ ሲ ሙሉእ ህይወተይ ፅሬት ክሰርሕ ኣይደልን እየ ዝብል ሰብ ኣሎ። ገለ ሰባት ከዓ በቃ ኣብ ዝኾነ ሰብ ስራሕ ጥራይ ይእቶ፣ እንታይ ፀገም ኣለዎ፣ ክራይ ገዛይ ከፊለ ንስድራይ ቁሩብ ሓጊዘ ክነብር እየ ዝደሊ። ሕጂ እቲ ራእይ ቪዥን ዘይምህላውን ኮይኑ ይስማዓኒ ማለት እዩ። ካብቶም ዝስደዱ ምስ ግቡዝ ምስ በሉ ማለት እዩ። ገለ ኣብ ስደት ዳዓበና ከዓ ከምዚ ከማይ ብንእሽቶና ዝመፃና፣ እቲ ኣብ ምሳኻ ዘሎ ሕብረተሰብ ፋሚሊ ብፍላይ ገለ ሞቲቬት ዝገብረካ ክኸውን ይኽእል። ከምዚ ንዓይ ፋዘር ማለት እዩ፣ ብሓይሊ እዚኣ ኣብዚኣ እንድሕር if you give up now then ኣብ ወላ ሓደ ኣይትዕወትን ኢኺ። You have to ክሳይ ስንኺ ክትነኽሲ ኣለኪ። ሕጂ እቲ ታይም፣ ሕጂ እቲ ክሳይ ቪዥን ክህልወኪ ኣለዎ፣ ከምዚ ክህልወኪ ኣለዎ፣ ሞቲቬት ክትኮኒ፣ ኮንፊደንስ ንክህልወኪ in future ኢሉ ከዓ ድደፍኣካ ኣለዎ። ሕጅስ ኣብቲ ኣነ መስለኒ እቲ ኣብ ገዛኻ ዝረኣኻዮ ወይ ኣብ ገዛኻ ኢንፑት ዝመፃካ ኢኻ ክሳይ ትገብሮ። ቁሩብ ዲሲፕሊን ከዓ የድልየካ፣ መንገዲ ዘትሕዘካ ማለት እዩ መስለኒ። ሕጅስ ተብርህለይ ትኽእል ኢኺ ሜሪ እስኪ ሳምራዊት፣ እንድሕር ኣብቲ ገለገለ ሰብ ግሩፕ ሰባት ናይ ትምህርቲ ድሌትን ናይ ለውጢ ምህላው ድሌት ኣለዎም፣ ገለ ሰባት ከዓ ብዝተፈላለየ ምኽንያት ለውጢ ከይገበሩ ኣብ ስደት ነዊሕ ይገብሩ ማለት እዩ፣ እቶም ብንእሽቶም ዝመፁ። ያ ትዕግስቲ፣ ኣነ እውን ሓፈሻዊ ርእይቶ እየ ክህብ ዝኽእል ኣብዚኣ። እንታይ እዩ ኣብ መንጎ ኤክስኪውዝን ሪዝን ዝበሃል ኣሎ። ሕጂ እቲ ኤክስኪውዝ ንብሎ ዘለና እንዳኸኣልካ ንድኻምካ እትሽፍነሉ ምኽኒት ማለት እዩ። ከምዚ እሞ ከምዚ እንደ ኮይነ፣ እሞ ሕቆየ እንደ፣ እሞ ርእሰይ እንደ፣ እሞ ከምዚኣ እንደ ኮይነ እንዳበልካ ምኽኒታት እንዳገበርካ ካብቲ ዕላማ ደይምህላው እዩ። ከምዚ ጠቒስኪዮ ኢኺ፣ I think ይበሃል። ዕላማኻ እንተ ደኣ ትምህርቲ እንተደይ ኮይኑ፣ ሞቶ ናትካ ካብቲ ኣመፃፅኣኻ ትሒዙ፣ ካብቲ ኣቲቱድ ናትካ እንተ ደኣ ብትምህርቲ እቲ ክመሃር እየ፣ ተማሂረ ተቐይረ ንህይወት ብዝሓሸ መንገዲ ፌስ ክገብራ ኣለኒ፣ ኮንፊደንሰይ ከዕቢ ከም ዝበልክዮ ናይ ኣቦኻ ናይ ኣዴኻ ናይ ብዙሕ ኣብቲ ከባቢኻ ዘሎ ፅልዋ እንታይ ዝበሃል ገይሩ ብከምዚ እንተ ደኣ ደይተቓንዩ እቲ ናትካ ኣረኣእያ፣ ምኽኒታት እንዳምፃኻ ካብቲ መንገዲ ክተላግስ ናይ ምንባር እንታይ ዝበሃላት ኣሎ ማለት እዩ። ተንደንሲ ኣሎ ወይ ድማ ከምኡ ዓይነት ስታይል ህልወካ ከም ሰብ ማለት እዩ። እቲ ሪዝን ክብሎ ዝፀናሕኩ ሕጂ ንኣብነት ከም ዝበልናዮ ከቢድ እዩ። ሓደ ክንስሕቶ ደይብልና ነገር፣ learning is a very painful procedure። ፔይንፉል እዩ። ክትምህርን ክትመሃርን ቀሊል ኣይኮነን። ንፈልጦ ኢና ከመይ ተማሂርና ክነፅንዕ ከለና ክንድምንታይ ኮስት ኢነርጂ ናትና ንክርድኣና ንጭነቆ። ብፍላይ ሕጂ I don't know ኣብ ሕጂ እንዳማዕበለ ቪዥዋል ዝኾነ ቪድዮ ብዙሕ ባክ ኣፕስ ኣለካ። ነቲ ክትመሃሮ ብቲዮሪ ዝተምሃርካዮ መሊስካ ብቪድዮ ናይ ምርኣይ ብዙሕ ነቲ ትምህርቲ ኣቕልል ኣቢሉ ቀልጢፉ ናብ ናትካ እንታይ ድበሃል ንክኣቱ ኣብቲ ኣንደርስታንዲንግ ናትካ ኣሲሚሌት ንክትገብሮ ዘኽእለካ ብዙሕ ኤክስፖዠር ኣሎ። ኣብቲ ንሕና ዝተምሃርናሉ እዋን ግን እቲ ዝነበረትና ግዜ ሓደ መምህር መፂኡ ሰሌዳ 20 ደቂቕ ፅሕፋ፣ እታ 20 ደቂቕ ድማ ይገልፃ ማለት እዩ። ሕጂ 40 ደቂቕ ኢኻ ሓንቲ ለሰን ደሊቨሪ ትመፅእ። ካብኣ ሽዑ ንስኻ ክትቃለስ ኣለካ፣ ተንብብ ኣለካ። ብዙሕ ከምቲ ላይብረሪ ከይድካ ዲኻ፣ ካብቶም ዓበይቲ ኣሕዋትካ ዲኻ ክሳይ ጌርካ ክትርድኦ ኣለካ ማለት እዩ። ሕጂ እዚ very painful እዩ። ኢነርጂ ኮስት ገብረካ እዩ፣ የጨንቐካ እዩ። ክሳዕ ትፈልጦ ፅቡቅ ጌርካ ክሳዕ ኩሉ ሰብ ሓደ ዓይነት ዓቕሚ ይኮነን ዘሎ። ገሊኡ ቀስ ኢሉ ድርድኦ ኣሎ፣ ገሊኡ ፋስት ለርነር ኣሎ፣ ገለገለ ስቲል ግን ለርኒንግ ፔይንፉል። ሕጂ ነዛ ፔይን እዚኣ ኩሉ ሰብ ፌስ ክገብራ ይደሊ ድዩ? ኢነርጂ ስለ ዝሓትት ማለት እዩ። ኢነርጂ ቻለንጅ እዩ። It's a challenge, yes. ከዓ እወ እቲ ኩሉ ሰብ ኣክሰፕት ክገብሮ ድዩ? ያ፣ ሕጂ ብጀካቲ ኣብ ማሕበራዊ ህይወትካ ወይ ኣብ ናይ ስድራ ቤታዊ ማሕነቆታትካ ትረኽቦ ቻለንጅስ ንባዕሉ እቲ ለርኒንግ ዝበሃል ወይ learning teaching procedure is painful process፣ ብጣዕሚ ፔይንፉል ፕሮሰስ እዩ። ሕጂ ነዚ ፊር ኦፍ ዝኾነ ሳይኮሎጂካል ፊርስ ክህሉ ይኽእል እዩ። እንታይ ድበሃል ምስቲ ፐርሰን ምስቲ ሰብ እንታይ ድበሃል ዝገበረ ድልውነት ናይቲ ሰብ ሕጂ ኣሎ ድዩ ናብ ሓደ ሓድሽ ትራንስፎርሜሽን ኦፍ ሜንታል ካፓሲቲ ንክኸይድ፣ ነቲ ክኸፍሎ ዝግብኦ ዋጋ ንክኸፍል ቅሩብ ድዩ እቲ ሰብ ዝብል ሕጂ ሓደ ሕቶ። ሕጂ ብሓፈሻ ከምዚ ስለ ዝኾኑ እዮም፣ ስድሮም ገዲፎም ስለ ዝመፁ እዮም፣ ከምዚ ስለ ዝኾኑ እዮም ኢልካ እቲ ገሊኡ ኤክስኪውዝስ ክኸውን ይኽእል፣ ገሊኡ ከዓ ሪዝን ክኸውን ይኽእል። ናይ ብሓቂ ኢሚዲየት ዝኾነ ኣቓልቦ ዝደሊ፣ ንኣብነት ኣዴኻ ሕምምቲ ኣብ ዓራት ገዲፍካያ እንተ መፂኻ ሕልና ሰብኣውነትካ እውን ፍትነካ እዩ። ንዓኣ ጎሲኻ ንስኻ ኣብ ትምህርቲ ተተኻኢሉ ክልቲኡ ክትገብሮ ዝሓሸ እዩ። ኣነ ከም ኣደ፣ ኣነ ኣደ ክልተ ቆልዑት እየ። ከም ኣደ ሕጂ ኣሎ ንደቅኻ ክትቦ ትደሊ ግዜ ኣሎ፣ ንስራሕካ ትቦ፣ ንማሕበራዊ ህይወትካ ትቦ፣ ካብኡ ከዓ ንትምህርትኻ ትቦ ግዜ ኣሎ። ሕጂ ነዚታት ክተመቃርሖ ሪዝንስ ኣሎ ምሻሎ ትቕቡል ድኾነ። ምናልባት ከማይ ኣዴታት ከዓ ቻለንጅስ ክፈልጦ ኾና። ግን ብሓፈሻ እቲ ክንብሎ ፀናሕና እዚታት ሰጊርካ ክነስኻ ከዓ ወይ እዚታት ኩሉ ነገር ነፃ ኮንካ ዋላ ከለካ ግን are you ready ነቲ ዋጋ ክትከፍል፣ ነቲ ናይ ትምህርቲ ዝግብኦ ዋጋ? ከም ዝበልና ፔይንፉል ፕሮሲጀር ስለ ዝኾነ are you ready? ኣቲቱድ ናትካ ተቃንዩ ድዩ? እዚኣ እታ መልሲ ማለት እያ፣ መወዳእታ ኮይና መፀት ትስማዓኒ። ስለዚ ካብኡ ንክትሃድም ናይ ብሓቂ ኣብኣ ከለኹ እቲ ሳዋ ምኻድ ድዩ እቲ ሚሊታሪ ሲስተም ምንባር ድዩ ገለ ነቶም ተምሃሮ ኮንፊደንስ የትሕተሎም ኢልክ ትሓስቢ ዶ? ወይ ገምጋም ኣለኪ ዶ? እዚ ከምኡታት ማለት ሲ ብፊር ኮይኑ ብጣዕሚ ፈራሓት ኮይኖም ረኪቦም ኣነ ማለት እቲ ቁሩብ ናይ ሰርቪስ ናይ ቮሎንታሪንግ ሰርቪስ ተኣተኽዎ ድረኣኽዎ ኮንፊደንስ ዘይብሎም ወላ መሰሎም ነገራት ንክሓቱ ከምዚ ኢልካ ትሓቶ ትኽእል ኢኻ። ንፀዓዱ ብሕልፊ ከምዚ በቃ እንዳተሸቁርሩ ገለ ነው ምሻለኪ እቲ ኮንፊደንሲ ዝጠፍአ ኮይኑ ይስማዓኒ ኣብቲ መንእሰይ ደቂ 17 ድዮም 15 ዋላ 19 20 ዘለዉ ኮንፊደንስ ዘጥፍኡ ነገራት I think partially ካብቲ መንገዲ ክኸውን ይኽእል እዩ። በቲ ከዓ እቲ ሰርቪስ እቲ ሳዋ ዶ እቲ ገለ እቲ ሚሊታሪ ሲስተም ከምኡታት ምባል ቁሩብ ኮንፊደንስ ኣብ ደቂ ሰባት ኣብ ትምህርቲ ዕድመ ዘለዉ ኮንፊደንስ ክትሕተሎም ይኽእል ዶ? እዋ ትዕግስቲና እንታይ መሲልኪ፣ ኣብዚኣ ከምዚ ኣነ ዝተፀንዐ ነገር ክትዛረቢ ዝሓሸ ካብ ብሓፈሻዊ እንታይ ዝበሃል፣ ብዙሓት ብሳዋ ዘይሓለፈ ሰብ የለን። ሕጂ ብዛዕባ እቲ ከመይ እዩ እቲ ኢንስክራይብ ዝገብሮ፣ ከመይ ገይሩ ስክላፕ እቲ ርእስኻ ይቓንዮ ገለ፣ I don't have any data። ስለምንታይ እዩ እቲ ኮንፊደንሱ፣ ኣነ ብሳዋ ኢና ሓሊፍና። So ሕጂ እዝን እትን ኢልካ ፋይናሊ ብዓቢኡ ግን እቲ ሕብረተሰብ ከም ሕብረተሰብና ሪዘርቭድ ኢና፣ ብጣዕሚ ተዓባብያና። ሕጂ ሪዘርቭድ ዝኾነ ሕብረተሰብ ዘዕበየና ዘምፅኣና ድሌትና ንኸይንዛረብ፣ ኖ ስቕ በል ስዲ፣ ኖ ኖ ኣብ ቅድሚ ዓበይቲ ከምዚ ኢልካ ትዛረብ፣ ኣብ ቅድሚ እንታይ ኢኻ ስኻ ፈጣጥ ገለ፣ በቃ ድሌትካ ክትዛረብ ኣብ ዘይትኽእለሉ ናይ ሕብረተሰብ ምሽ ኣሎ። እቲ ሓደ ካብቲ ምናልባት ጎዳእን ጠቓምን ነገራት ክህልዎ ክእል እዩ፣ ግን ኣብ ከምዚ ኢና መፂና ኩላትና መብዛሕትና ማለት እዩ። ስለዚ ምስኡ ዝተሓሓዝ እውን ክኸውን ይኽእል እዩ። So ዝተፀንዐ ወይ ሓደ ኣሳምሽን ሒዝካ ምዝራብ I don't think it's convenient, yeah. Okay, thank you. ሳምሪት፣ እዚ ክትገልፂ ዝፀናሕኪ ብጣዕሚ ኣገዳሲ፣ ወላ ሕጂ ብዛ ናይ መወዳእታ ክትምልስያ ዝፀናሕኪ ናይ ትዕግስቲ ሕቶ ማለት ኮንፊደንስ የብሎምን ክትብል ፀኒሓ ትዕግስቲ። ማለት ገለ ሕጂ ኮንፊደንስ ስለ ዘይብሎም ዘይኮነስ ከም ክብረት ኢሎም ስለ ዝሓስብዎ እዩ። ንኣብነት ሕጂ እቲ ኣብዚ ዓዲ ዘሎ ናይ ምናልባት ናይ ኢታሊ ፈልጦኒ፣ ናይ ፈረንሳ ገለ ክትሪኦ ከለካ ኣብ ኤርትራ ዝነበረ ኣካይዳ በበይኑ እዩ። ማለት ዋን ዋን ፌስ ፌስ ከድካ ምዝራብ ኣብ ቤት ፅሕፈት ብዛዕባ ጉዳይካ ምግላፅ ገለ ገለ ባህሪ ኣይነበረን። ኣብዚ መፂኻ ግን ናይ ግድን ናትካ ባዕልኻ ክትገልፅ ኣለካ፣ ባዕልኻ ክትዛረብ ኣለካ ብዛዕባ ጉዳይካ። እስኻ ኢኻ በዓል ጉዳይ። ካልእ መፂኡ ብዛዕባኻ ኣይዛረብን፣ ወላ ኣዴኻ ትኹን ወላ ኣስተርጓሚ ይኹን ክዛረበልካ ኣይክእልን። ሕጂ እዚ ይጎድሎም ማለት እዩ፣ ንዕኦም ማለት እዩ። ሕጂ እንታይ እዮም ዝብሉ፣ እሳ ናተይ ኣሲስታንት ሶሻል እንድያ፣ ናተይ ተሓጋጋዚት እንድያ፣ እሳ ክትሕግዘኒ ትኽእል ብዝብል ሓሳብ ናብኣ ኩሎም ይገድፍዎ እቲ ጉዳይ። ከምኡ ከይድካ እውን ኣብ ቤት ፅሕፈት ከይድካ ነቲ ኣብ ቅድሚኻ ዘሎ ሰብ ፊት ንፊት ክትጥምቶ የብልካን፣ ከምዚ ፈጣጥ ገለገለ ከይትበሃል ስለ ትፈርሕ፣ ዋላ እውን ቅድሚ ሕጂ ምስ ዝሓለፍካዮ ህይወት ኣብ ቤት ፅሕፈት ክትከይድ ከለኻ ተፀዊዕኻ ኢኻ ትኸይድ እምበር ንስኻ ኣይኮንካን ትኸይድ፣ ተዓዲምካ ገለ እዚታት ገለ ኣሎ። ምስ ከምኡ ረኣይኻ ዝኾነ ዓይነት ተመክሮ ስለ ዘይሃበካ ቤት ፅሕፈት ክትከይድ ከለኻ ዋላ እቲ መሰልካ ከማን ኣይትካታዕን ኢኻ፣ ናይ ግድን ኢኻ ተሓቢእኻ ትኸይድ ማለት እዩ። ከምኡ ኮይኑ ይስምዓኒ ካብቲ ኣብ ከምኡ ከዓ ስለ ዘለኹ ምስቲ ናይ ትርጉም ገለ በዚኣ ቁሩብ ክምልኣላ ደሊ ማለት እዩ። ናብታ ሕቶ ክንኣቱ፣ እንታይ ትብል ኣብዚ ቁፅሪ 6 ሕቶ? ብዘይ ስራሕ ብዘይ ትምህርቲ፣ ማለት ብዘይ ትምህርቲ ናይ ስራሕ ዕድል ኣሎ ዶ? ትዕግስቲ ሓፍተይ። ኣቤት ኣቤት፣ ድገመለይ እስኪ። ብዘይ ትምህርቲ ማለት እዩ። ማለት ሓደ ሰብ ከይተማሃረስ ስራሕ ክሰርሕ ከሎ። እወ ይኽእል እዩ፣ ይኽእል እዩ፣ ግን እቲ ኣከኣእላ ከመይ እዩ? Of course ከይተማህረ ሰብ ይነግድ እዩ። ናይ ትምህርቲ ማለት ናይ ቀለም ትምህርቲ ከይቀሰመ፣ right? ኮንትራክተራት ኣለዉ ብዙሓት ክኢላታት ናይ ህንፃ ብተመክሮ። ሕጂ ሲስተማቲካሊ ግን እንታይ ትሰርሕ ኣለኻ? ኣነ ንዓይ ትምህርቲ እንታይ ደቕልለልካ፣ እንታይ ትገብር ኣለኻ ደይኮነ ደርእየካ፣ ብኸመይ ትገብሮ ኣለኻ፣ ብኸመይ መንገዲ ትገብሮ ኣለኻ። ሕጂ ክትምህሮ ከለኻ ንሓደ ሰብ ኢንፑት ሓደ ሲስተም ኢኻ ኣብ ርእሱ ተእትወሉ ዘለኻ። ምሽ ከምዚ ነገራት ብኸመይ ይኸዱ ኣለዉ፣ ብኸመይ ክኸዱ ኣለዎም ኢኻ ሲስተም ኢኻ ተእትወሉ ዘለኻ። ሕጂ እቲ ሰብ ኣይኮነን ዝሰርሖ ነቲ ስራሕ፣ እቲ ሲስተም እዩ ዝሰርሖ። Which means እቲ ኦረዲ ተማሂርዎ ዘሎ ነገር ነቲ ስራሕ ኣቕሊሉ ከም ዝገብሮ እዩ ዝገብሮ ማለት እዩ። ኣብ ክንዲ ንኽርድኦ ዝፅዕር ኦረዲ እቲ ሲስተም ስለ ዘሎ እቲ ሲስተም እዩ ዝሰርሖ ነቲ ስራሕ። ሕጂ ይከኣል እዩ፣ ደይከኣል ኣይኮነን፣ ግን ይኸብድ። ብዝተኻእለ መጠን እቲ ሞያ ትምህርቲ፣ እቲ ቀለም ትምህርትን ክሳነ ኣለዎ ዝበሃለሉ ምክንያት ሕጂ እሱ እዩ። ሓደ ሰብ ወሓለ ዝኸውን ማለት ኤክስፐርቲስ ዝኸውን ኣብ መዓስ እዩ? እቲ ናይ ሞያ ትምህርቲ ወይ ድማ እቲ ተመክሮ ብልምዲ ዝመፀ ትምህርቲ ምስቲ ብቲዮሪ ዝተምሃሮ እንተ ደኣ ነዊሕ እዋን ንሓደ ቲዮሪ ዝፈልጦ ብግብሪ ከሰንዮ ከሎ ወይ ድማ ክልቲኡ ተመላላኢ ነገር እዩ። ገለ ሰብ ሕጂ እንታይ ይኸውን፣ ኣብቲ ሞያ ይፀንሕ እሞ ትምህርቲ ውስኸሉ፣ ድሓር እቲ ኤክስፐርቲስ ናቱ ድማ ይዓቢ ማለት እዩ። ኣብቲ ሞያ ይፀንሕ፣ ንኣብነት ነጋዳይ ይፀንሕ እሞ ገለ ናይ ማኔጅመንት ትምህርቲ ምሃር፣ ገለ ናይ ቢዝነስ ኣድሚኒስትሬሽን ትምህርቲ ምሃር፣ ኮንትራክተር እውን ከምኡ ገለ ፕሮጀክት ማኔጅመንት ገለ መለ ይመሃር እሞ ዝያዳ ሽዑ እቲ ክልቲኡ ተደማሚሩ ኣዝዩ ውፅኢታዊ ስራሕ ክሰርሕ የኽእሎ ማለት እዩ። ሕጂ ብዘይ ትምህርቲ ክስራሕ ኣይክእልን እዩ ኣይንብልና፣ ኣብ ግራውንድ ከዓ ከም ዝስራሕ ንፈልጥ ኢና። ነጋዳይ ይነግድ እዩ፣ ነዳቃይ ድዩ፣ ኮንስትራክሽን ናይ ህንፃ በዓል ሞያ ድዩ፣ ግን ዝያዳ ውፅኢታዊ ድዩ? I think እዚኣ እታ ሕቶ ምስለኒ። እዚኣ እታ ሕቶ ግን ንምንታይ ሓይተክ እዛ ሕቶ ሳምራዊት ሓፍተይ? ምክንያቱ እንታይ እዩ ሕጂ ንኣብነት ብክልተ እየ ክመልስ ክለይ ዘለኹ፣ ፅቡቅ መልሲ ክመልስ ክለይ ዘለኹ። ብዘይ ትምህርቲ ክትሰርሕ ከም ንክእል ኮንፊደንስ ክንገብር ከም ዘለና ኩሉ ሰብ ክርድኦ ክእል ኣለዎ። ግን ኣብዚ ዓዲ ሕጂ ንኣብነት ኣብ ዝኾነ ዋላስ ዝቐለለ ስራሕ ክትሓት ከለካ ኣብዚ ናይ ኤውሮጳ ነገር እቲ ሕግታት እንድሕር ዘይትፈልጦ ተኾንካ ንዓኻ ናይ ጥቕምኻ ንሴኩሪቲ ተባሂሉ ዝግበር ሕጊ፣ ንኣብነት ሕጂ ኣብ ህንፃ ክትሰርሕ ተኾንካ እንታይ ኳስፖርት ክትገብር ከለካ ኤሌክትሪክ ኣበይ ክተብሎ ኣለካ፣ እዚታት ገለ መለ ትኽእል ናሽ ነገራት እዚታት እንድሕር ዘይትርድኦ ተኾንካ እሞ ቋንቋኦም እንድሕር ዘይትፈልጦ ተኾንካ ስራሕ ንክትረክብ ክብድ ይብል እዩ። ስራሕ ንክትረክብ ማለት ክብድ ይብል እዩ። ሕጂ ካልእ ትረፍሲ ዋላ ትምህርቲ ክንምረቕ ገለ መለ ዩኒቨርሲቲ ክንኣቱ ዋላ ሕልሚ እንተዘይብልና ነቲ ዓዲ ቁሩብ ለቨል ክንሕዝ ክንክእል ኣለና። ቋንቋ ክንመሃረሉ ንኽእል ነብስና እንተተኽኢልና ፅባሕ ንግሆ ንነብስና ክንከውን ንኽእል፣ ንስድራና ክንከውን ንኽእል፣ ዋላ እውን ንደቅና ፅባሕ ንግሆ ዕዮ ገዛ ክወሃቦም ከለዉ ከምቲ ዓንተ ትብሊ ነበርኪ ልክዕ ከምታ ንስድራና ከይንኸውን መኣንታ ንደቅና ክንሕግዞም ንኽእል ኢና ማለት እዩ። ማለት ኣገዳሲ ኮይኑ ይስምዓኒ ትምህርቲ ምኽኒት የብሉን። ብፍላይ ኤሮፓ መፂኻ ድላይካ ክትብል ትኽእል ኢኻ፣ ዕድሜኻ ክሓልፈካ ክእል እዩ። ማለት 30 40 በፂሕካ ክትከውን ትኽእል ኢኻ። ዋላ ትምህርቲ ኣይትምሃር ኣብ ኤርትራ፣ ኣብዚ ክትምሃር ትኽእል ኢኻ ዕድል እንድሕር ረኺብካ ማለት እዩ። እንዳሰራሕካ ወይ ቀዳም ሰንበት ድዩ ወይ ከዓ ምሸታዊ ድዩ ገለ ኣሎ እቲ ዕድል። ግን እንታይ ተበግሶ ክህሉ ክኽእል ኣለዎ። ማለት ኣነ ሓቂ እዚኣ ኮይና ክትስምዓኒ ምናልባት ዘረባ ከይብዝሓልኪ ንስኺ ስለ ተብዮ ንስኺ ከ ዝያዳ መልሲ ከለኺ። እዋ I think እቶም ናይ ኤሮጳ ተትምልስዋ እዚኣ እታ እቶም ኣብ ምዕራብ ዘለኹም ኣብ ኣሜሪካ ዘለኹም እወ ማለት ክስራሕ ይኽእል እዩ፣ ግን እቲ ስራሕ ቀሊል ድዩ? ውሕስነት ዘለዎ ስራሕ ማለት ክሳዕ ክትሰርሓሉ ትኽእል ዕድመ ክትሰርሖ ትኽእል ዲኻ? ዝያዳ ሕጂ ዝተማህረ ሰብ ኣብቲ እንዳዓበየ ኣብ ዝኸይደሉ እዋን እዩ ከማነይ ዝያዳ ተመክሮ እንዳዋህለለን እቲ ዕቤት ናይቲ ስራሕ ምሻሉ እንዳመለኾ ይኸይድ። ኤክስፐርቲስ ዝኾኑ ዕብይ እንዳበሉ ኣብ ዕቤት ኣብ ዘለዉ ሰባት ፖለቲሻንስ ንሪኦም መራሕቲ ሃገራት ገለ። ሕጂ እቲ እንታይ እዩ እዚ ኣይጠፍእን እዩ ምሳኻ ድኸይድ throughout your life ድኸይድ ሓደ ኢንቨስትመንት እዩ ትምህርቲ። ናይ ጉልበት ስራሕ ትሰርሕ ተነርካ እሞ እንተ ደኣ ኣቢሉ ጉልበትካ እንተ ደኣ ደኺሙ ጠጠው ኢኻ ትብል። ሕጂ ኣሎ ምሽ ኣሎ እቲ ንጥፈታትካ ኣካላዊ እንተ ደኣ ሃልይዎ እቲ ኣካልካ ኣብ ዝደኽመሉ እዋን ምስኡ ከዓ ክስታይ ትኸውን ማለት እዩ። እንተ ደኣ ትምህርቲ ተወሲኽዎ ግን ዋላ ኣካላትካ ኣብ ዝደኸመሉ እዋን ኩሉ ግዜ ኤንጌጅ ዲኻ። ቀዳማይ ነገር ብዙሕ ግዜ ኤንጌጅ ዲኻ፣ ኣተሓሳስባኻ ኩሉ ግዜ ፍሬሽ እዩ። ነገራት ናይ ምንባብ ናይ ምባል ምስ ዕድሜኻ ሙሉእ ዝኸይድ ሓደ ኢንቨስትመንት ስለ ዝኾነ ንነዊሕ እዋን ከቐፅለካ ክእል እዩ ማለት እዩ። ዝያዳ እንዳዓበኻ ኣብ ትኸደሉ እዋን እንዳበሰልካ ዝያዳ ተመኩር ምኩር እንዳኾንካ ተደላይ እንዳኾንካ እውን ክትከይድ ትኽእል ኢኻ። ስለዚ ብኩሉ መንፅርሲ ዋላ ክሰርሕ ሾርትካት እዩ፣ of course ሾርትካት እዩ። እትው ኢልካ ስራሕ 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 ኣቢልካ ገለ ንክትቅየር ምኽኣል ሓደ ፅቡቕ ነገር ናይ ገዛ ርእሱ ብልጫታት ኣለዎ። ግን ብሓፈሻ ከምቲ ዕላማ ናይ ህይወት ኢልካ ክትሕዞ ከለካ ግን ኣየና እዩ ቀፃልነት ዝኾነ ውሕስ ዝኾነ እንታይ ዝበሃል ክበካ ድኽእል ኢልካ እውን ናይ ምምዝዛን ዓቕሚ ክህልወካ ኣለዎ ማለት እዩ። ብፍላይ ግን እዛ ሕቶ እዚኣ ናባኹም ተዝሓተኩምበለኒ። ነዚኣ ክምልሳ በታ ኣነ ዝተረዳእትኒ ብፍላይ ከዓ ኣብዚ ስደት ንዘለና ማለት እዩ። ንኣብነት ኣብ ሃገርናስ ከም ልምዲ ፅሬት እንድሕር ኮይኑ ትምህርቲ ኣየድልየክን እዩ። ፅሬት እስኺ ናይ ገዛ ሰራሕተኛ ዲኺ፣ ናይ ፅርግያ ሰራሕተኛ ዲኺ፣ ናይ ኦፊስ ሰራሕተኛ ናይ ፅሬት እንድሕር ኮይንካሲ ትምህርቲ ዘድልዮ ኮይኑ ኣይስማዓናን እዩ። ወይተር ክትኮኒ፣ ኣስተናጋዲት ትምህርቲ ደልዮ ኮይኑ ኣይስማዓን። ብተመክሮ እዩ ሰብ ዘብሎ። እቲ ትምህርቲ ዘድልዮ እንታይ እዩ ዝመስሎ? ዶክተር ክኸውን፣ ኢንጂነር፣ ሎየር፣ በቃ እዚታት እዩ እቲ በቃ ኣብ ትምህርቲ ከድካ ሰርቲፊኬትካ ወሲድካ ዲግሪካ ወሲድካ እዚ እዩ ትምህርቲ። ኣብዚ ኤውሮጳ እንድሕር መፂኻ ግን ንኩሉ ሰርቲፊኬት የድልዮ። ዋላ ሓፃባይ ክትከውን ሰርቲፊኬት የድልዮ። ወይተር ክትከውን ሰርቲፊኬት፣ ምክንያቱ እቲ ሆስፒታሊቲ ከመይ ጌርካ ኢኻ ንኣጋይሽካ ትቕበል፣ ኣጋይሽካ ገለ ነገር እንድሕር ኢሎም መሊሶምልካ ትሪገር ገይሮምካ ከመይ ጌርካ ኢኻ ትምልሰሎም፣ እንታይ ክትብለልካ፣ እቲ ካስተመር ሰርቪስ ዝበሃል ትምህርቲ የድልዮ እዩ። ፅሬት እንድሕር ፀፅራየ ኮይንካ ኣይናይ ኬሚካል ነየናይ ኢኻ ትብል፣ እንድሕር ከሻናይ ኮይንካ ብተመክሮ ኣይኮነን። እቲ ከሻናይ እውን ናይቲ መግቢ ኣሰራርሓ ጥራይ ዘይኮነሲ ኣይናይ ጣውላ፣ እንታይ ዓይነት ሕብሪ ጣውላ፣ እንታይ ዓይነት ካራ ይጥቀም፣ ሕጂ ኩሉ ሰርቲፊኬት ኣለዎ። ሕጂ እቲ ሕብረተሰብና ቁሩብ ዝዝንግዖ እንታይ ዝመስሎ፣ ኣየድልየንን እዩ። እቲ ካብ ዓድና ሒዝዎ ዝመፆ ደስ ድብሎ ክኸውን ይኽእል እዩ። ፀረባይ ዕንጨይቲ ክኸውን ይኽእል፣ ፅቡቕ ናይ ጋሻ ኣቀባብላ ክእለት ክህልዎ ኮኮ ክኸውን ይኽእል። ሕጂ ኣብ ክንዲ ንሓፂር 6 ወርሒ ወይ ከዓ ዓመት ንበሎ ከይድ ኢሉ ነዛ ሰርቲፊኬት ኣብ ክንዲ ዝሕዝ ብሓፂር በቋራጭ ናብቲ ስራሕ ኣትዩ ገንዘብ ክረክብ ደሊ። ኣብታ ስራሕ ግን ኩሉ ግዜ ሰርቲፊኬት ፐርማነንት እንድሕር ክትከውን ንቐፃሊ ስራሕ ህላውነት ክህልወካ ኣብታ ትሰርሓ ዘለካ ካምፓኒ ናይ ግድን እዮም ሰርቲፊኬት ዝሓቱካ። እንድሕር ሰርቲፊኬት ዘይብላ ነቲ ሰርቲፊኬት ሒዙ ዝመፆም እዮም ክቆፅርዎ። ስለዚ ነዚኣ ኣይ ቲንክ ኣብቲ ደገ ንዘለና ሕብረተሰብ ነዚኣ ክርዳኣና ኣለዎ። ንኩሉ ዓይነት ስራሕ ትምህርቲ የድልየ እዩ። ከምቲ ብዓድና ብልምዲ እተኣትዎ ስራሕ ኣይኮነን። እንድሕር ደኣ ህላውነት ክህልወካ፣ ቀፃልነት ክህልወካ እንድሕር ኮይኑ ኣብቲ እትሰርሖ ወይ ከዓ ኣብቲ ደስ ኢልካ ተበሪህካ እቲ ክትሰርሖ እትደሊ ዓይነት ዓውዲ ሲ ንእሽተይ ትምህርቲ እንድሕር ወሲኽካላ ናይ ቀፃልነት ናይ ኣብቲ ህይወትካ ወይ ከዓ ኣብቲ ስራሕካ ህላውነት ክህልዎ ይሕግዘካ ኢለ ከረድኦ ምፈትን ማለት እዩ። በታ ኣነ ዝፈልጣ ቆናኒት ዋላ ክትከውን ትኽእል ኢኻ። ቆናኒት ኩላህና ሲ ንኽእሎ ኢና፣ ንቁንን ኢና ብልምዲ ደበልናዮ። ኣብዚ መፂኻ ግን ናይ ግድን ሰርቲፊኬት ክህልወካ ኣለዎ። ምክንያቱ እቲ ዓይነት ፀጉሪ እንታይ እዩ፣ ክትቁንንያ ከለኺ ተሓፂባ እንድሕር መፅያ ክሕማ ድዩ፣ እዚታት እንድሕር ደይትፈልጦ ኮይንካ ብልምዲ ጥራይ እታ ቁኖ ክኢልካያ እንተለኻ እንታይ ዓይነት ቆርበት ሕማም ኣለዋ እንድሕር ደኣ መፅያትካ፣ ኖ ኖ፣ እዚ ቁኖ እዚ ክቁንነኪ ይክእልኒ፣ ምክንያቱ ቆርበት ናይ ፀጉርኺ ሕማቅ ኣሎ፣ ናብ ሓኪም ክትከድ እንድሕር እዚታት ዘይትፈልጥ እንድሕር ኮይንካ ግን ንስኻ እውን ኣብ ሓደጋ ክትወድቕ ኢኻ። ንኣብነት ሳሎን ከፊትካ ነዚ ኩሉ እንድሕር ዘይትፈልጥ ኮይንካ እቶም ኢንሹራንስ ክሓቱኻ እዮም፣ ኣብ ክሳራ ክትኣቱ ኢኻ። ስለዚ ትዕበትን ኣስ ሞያ ዘላትካ ሰርቲፊኬት ከይድካ ካይነዓቅካያ ነታ ዘላትካ ሞያ መሊስካ እንድሕር ዕቢኻያ ሰርቲፊኬት እንድሕር ሒዝካ ናይ ስራሕካ ህላውነት ከዓ ብኡ መጠን ይዓብን ኣብቲ ስራሕካ እውን ክብረት ይህልወካ ኢለ ክዛዝማ ይፍቲ ማለት እዩ። ከምኡውን ትዕግስቲ ሓፍተይ ይርጋለም እውን ኢዳ ዊጥ ኣቢላ ስለ ዘላ ኣብዚኣ ነርእይተና ሂብና ዳርጋ መደብና እውን እንዳዓፀና ስለ ዝኾነ ክቡራት ተዓዘብትና ይቕሬታ ኩሉ ባዕልና ሒዝናዮ ናይ ቴሌፎን መስመርና ሎሚ ኣይከፈትናን፣ ግን ሳምራዊት ሓፍትና ኣይንሰዳን ኢና። ትመፅእ ደሎ ሓሙስ ከምኡውን ተቐፂሉ እውን ፓርት 1 ፓርት 3 እንዳበልና ብሓደ ክንቅኒ ኢና። ትምህርቲ ዝውዳእ ኣይኮነን። ስለዚ ናባኺ ይርጋለም ሓፍተይ። ብመጀመርያ ንመደብ ማህፀን ንሳምራዊት ከዓ ብዙሕ የመስግና ማለት እዩ። ኣብዚ ናይ ሎምሸት መደብ ሲ ብዛዕባ ትምህርትን መምሃራንን ዘይኮነሲ ብዛዕባ ወዲ ሰብ ክገብሮ ዘሎ ኣብ ዝኾነ ይኹን መደባት ኣቀራርባ ምስ ደቂ ሰባት ምስ ትምህሮም ሰባት ከመይ ጌርካ ክትቀርቦም ኣለካ፣ ነቲ ትምህሮ ዘለካ እውን ንክርድኡኻ፣ ካብኡ ልዕሊኡ ሓሊፍካ ከማን ኣብ ኩነታት ስምዒቶምን ዘለዎም ፀገማትን ብኸመይ ክትካፈል ብኸመይ ክትቐርቦም ከም ትኽእል ዓቢ ትምህርቲ እያ ኣምሂራህና። ብጣዕሚ እየ ዘመስግና ንሳምራዊት። ቀፂላ ኣብዛ ፖይንት ትብላ ዘላ ስፔሻል ከዓ ተሰዲድካ ኣብ ዩሮፕ ምስ መፃእካ ሓደ ከምዚ ሰላማዊትን ኣማንን ዝበልዎ ማለት እዩ። ሓደስ እቲ መሰረታዊ ዝኾነ ነገራት ኣሎ ደድልየካ ንዓኻ፣ ኪኖቲ ገንዘብ ኣምፂእካ ንዓኻን ንስድራኻን ትሕግዞ፣ እቲ ንዓኻ ኣብ ህይወትካ ትገብሮ ኩሉ ምንቅስቃሳትካ ዘድልየካ፣ ናትካ ዶክሜንት፣ ናትካ ናይ ዝመፀካ ወረቃቅቲ ካብ ቤት ፍርዲ ድዩ ካብ ሕክምና ድዩ፣ ንሕና ከምቲ ዓንቶይ ዝተጠቀሰ ብጣዕሚ ዓቃባውያን ዝኾና ሕብረተሰብ ኢና። ነገራት ክፍለጥ ኣይንደልን ኢና። ኦፐን ክፉት ኣይኮነን ሓንጎልና ካብቲ ድሕረ ባይታ ተዓባብያና። ሕጂ ነዛ ንእሽተይ ነገርስ ከምቲ ኣማን ዝበላ ዝተሓመቐ ተሓመቐ ኣብቲ ዝተሰደድካዮ ዓድስ እታ ቋንቋ ክትፈልጣ ኣለካ ማለት እዩ። መሰረታዊ ነዚ ኩሉ ዝገለፅክዎ ክቐለካ ተዘይኮይኑስ ከይፈተኻስ መዓት ሰብ እዩ ደቂ ዓድኻ ድዩ ዋላ ብዝኾነ ነቲ ናህና ቋንቋ ክዛረብ ዝኽእል፣ ፈቲኻ ይፈቲኻስ ደብዳቤ ሒዝካ ኢኻ ክትከይድ ወይ ኣብ ዝሕግዙኻ እንዳተቋፀርካ ኢኻ ክትከይድ። ኪንዮ ሓሊፉ ከዓ ንዓኻ ከዓ ደቅኻ ከዓ ፅባሕ ምስ ወለድካ ከዓ ዋላ ሓንቲ ንዓኻ ግምት ኣየብኻን እዮም። ብባህሪኡ ቆልዓ ንወላዲኡስ ልዕሊኡ ገይሩ እዩ ድሓስቦ። ልዕሊኡ ይፈልጥ፣ ልዕሊኡ ሓያል፣ ልዕሊ ኣቦኻ ሓያል ደሎ ኮይኑ ይስማዓካኒ ቆልዓ ከለኻ። ድሓር ግን እንድሕር ብቆልዓኻ ኮይንካ ትሕቴኻ ምዃኑ ኣቦኻ ኣዴኻ ፈሊጥካ እቲ ዘሎ ባህርያዊ ተኽብሮም ነቦኻን ነዴኻን እሱ ከማን ኣይተኽብሮምን ኢኻ። ልዕሊ እቲ ነቲ ቆልዓ ትገድኦ ስለ ዘይተረድኦ ንዑ ሓሊፍካስ ነቲ ወላድን ውላድን ደሎ ቦታ ከማን ኣይትረኽቦን ኢኻ። ሕጅስ እታ ትምህርትስ ንመሰረታዊ ንዓና ነቲ ዕለታዊ ናብራ ተድሊ ስለ ዝኾነሲ፣ ብዙሕ ስለ ዝተጠቐሰ ምድጋሙ የድልኒ ኣንዊሐ ከማን እሞ ቴንክ ዩ። ብኣ ፈሊጥናስ ኣትሊስት እቲ ፀገም ስድራ ቤት ምሕጋዝ ገለ ዝበሃል መዓት ምርጫታት ኣሎ። ኣብ ቀዳሚ ሰንበት ዲኻ ትምሃር፣ ኦንላይን ዲኻ ትምሃር፣ ብዙሕ ነገር ስለ ዘሎሲ፣ እቲ ፀገም ናይ ኩላህና ፀገም ስለ ዝኾነ እቲ ኣብ ናህና ሕብረተሰብ እንታይ ፀገም ኣለና፣ ስድራ ቤትካ ምሕጋዝ፣ ብዙሕ ኣርእስትታት ከም ዘለና ፍሉጥ እዩ። ግን እንዳቐርቀርካ ከዓስ እስኻ ንኽትሕግዝ ግን ብክልተ እግርኻ ጠጠው ክትብል ኣለካ። እንድሕር እስኻ ክልተ እግርኻ ጠጠው ደይበልካ ከማን ንኻልእ ሰብ ንኽትሕግዞ ዓቕሚ የብልካን። ሕጅስ እንዳቐርቀርናስ ዋላ እቲ ቤዚክ ድኾነ እቲ መሰረታዊ ድኾነ ቋንቋ ክንምሃር ኣለና። ብጣዕሚ ቴንክ ዩ፣ ቴንክ ዩ። ቴንክ ዩ ይርጋለም ሓፍትና። ኣይ ቲንክ መደብና ኣብዚ እንድሕር ዓፂና፣ ናብ ካልእ ሕቶ እንድሕር ኣቲና ምናልባት ካብ ግዜና ክንሓልፍ ስለ ንኽእል፣ ሳምራዊተይ ከምቲ ይርጋለም ዝበለቶ ናይ ብሓቂ መምህር፣ ኩሉ ግዜ እንታይ እዮም ዝብሉ ምስላ ኣሎ ኣብዚ ዓዲ፣ ዝኾነ ሞያ ተማሂርካ ክትፈልጦን ክትክእሎን ትኽእል ኢኻ። መምህር ግን እግዚኣብሄር ዘውሃበካ ተውህቦ ፍሉይ ኣለዎ። እሱ ከዓ ብምንታይ ኢና ርኢና? ኣብ ሎክዳውን ምስ ኮነ ኩላ ሰብ መምህር ምስ ኮነ ማዕረ ክንደይ ቦታ ናይ መምህር ዓብ ነገር ምዃኑ። ምክንያቱ ንውላድካ ብብዙሕ ነገር ክትምህሮ ትኽእል ኢኻ። ትምህሮ ኢኻ፣ ሞራል ዲኻ፣ ኮፍ ኣባህላ፣ ኣባላልዓ፣ ኩሉ ነገር ወላዲ ይምህር እዩ። ወላዲ እውን መምህር እዩ። ግን ምምህርና ከዓ ናይ ገዛእ ርእሱ እቲ ቆልዓ ከመይ ገይሩ ክሰምዓካ ከም ዝኽእል ብዙሕ ነገር። ስለዚ መምሃራንሲ ናይ ብሓቂ ብእግዚኣብሄር ዝሃበኩም ፍሉይ ተውህቦ ኣሎ። ሳምራዊት ከዓ ናትኪ እግዚኣብሄር ዝሃበኪ ተውህቦ ኣለኪ። መምህርናሲ ክትገልፅዮ ከለኹስ ኣብዚ ኮይነ ክሓስብ ፀኒሐ እሞ እቲ ናትኪ ኣመሃህራ ወይ ከዓ ገና ብትምህርቲ ካይተዋሃብክዮ ኣብዚ ሲ መምሃራን ትሬኒንግ ደይ እንዳበሉ ኣብ ውሽጢ 6 ወርሒ ኣብ ዓመት ኣለዎ። ኩሉ ግዜ እቲ ትምህርቲ ይዕፆ፣ መምሃራን ከዓ ይመሃሩ መዘኻኸሪ። ስለዚ እቲ ናትኪ ስታይል ሲ ገና ወይ ሄዲኺ ዘለኺ ከማኺ ዝኣመሰሉ በዚሖም ናብ ሃገርና ተመሊስና ነቲ ዘሎ ናይ ትምህርቲ ወይ ከዓ መምሃራን ሰኣን ምፍላጥ ኮኑ እቶም መምሃራን ነዚ ንስኺ ትገብርዮ ዝነበርኪ ካይተረድኡ ካይፈለጡ እንተዝፈልጡ እንተዝመሃርዎ እቲ ብውሽጦም ዘሎ ድጉህር ነገር ናይ ምምህርና ምወፀ ነይሩ እሞ፣ ናይ ብሓቂ እቲ ዘለኪ ተውህቦስ ናብ ካልኦት እውን ክተውርስዮ በዓልቲ ምልእቲ ተስፋየ። ክቡራት ተዓዘብትና እዛ መደብና ሎማዓንቲ ክንውድኣ፣ ምክንያቱ ኣብዚ ቀፃሊ ዘሎ ሓሙስ ብዝመስል ተመሳሳሊ ኣርእስቲ ሒዝና ነቲ ዝተሪፉና ዘሎ ሕቶታት ክንምልሰልኩም ኢና። ናይ ቴሌፎን መስመርና እውን ኣብ ዝቕፅል ዘሎ ክንከፍቶ ኢና። ሕቶታት እውን ፅሒፍኩምልና ነርኩም ኢኹም። ስለዚ ኣብ ዝመፅእ ዘሎ ሓሙስ ክንምልሶ ኢና። ሕቶታት እውን እንድሕር ኣለኩም ኮይንኩም እውን ቀሪብኩሞ ምፅኢኹሞ ኣብ ዝመፅእ ዘሎ ሓሙስ ክንምልሶ ምእንቲ ደጊመ ደጋጊመ ንኣባላት ማህፀን፣ ኣቶ ታደሰ፣ ይርጋኣለም፣ ትዕግስቲ፣ ሰምራዊት ከምኡውን ኣማን ሓውና ብሓደ ስጋዕ ንጅምር ስጋዕ ንውድእ ብሓደ ብምሳና ክቡራት ተዓዘብትና እውን ብልቢ ነመስግን። ኣብ ዝቕፅል ዘሎ ሓሙስ የራኽበና። ብሩኽ ምሸት።